ተቋመ ማህቶት በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ናይ እግዚአብሔር ቤተሰብ መፍቀር የሰብ ክርስቶስ ዘፍቅረኩም ንመፍቀር የሰብ ክርስቶስ ተፍቅርዎ ምእመናን አቦታት አዴታት አሕዋት አሓት ንጹሐን አእምሮ ሕፃናት ኩልኩም ህዝበ እግዚአብሔር ህዝበ ክርስቲያን ብቅዱስ ሰላምታ ናይ እግዚአብሔር ከመይ ቀኒኹም ከመይ ውዒልኩም አሜን። ልዑለ ባህሪ እግዚአብሔር አምላኽና ካብ ሶሙን ናብ ሶሙን ሓልዩ መዓልትን ለይትን አፈራሪቑ ኣብዚ ቃሉ ንሰምዓሉ በረኸት ስጋን በረኸት ነፍስን ንቕበለሉ ቅዱስ አጸዱ ዝኣከበና ናይ ምሕረት በዓል ቤት ናይ ምስጋና በዓል ቤት እግዚአብሔር አምላኽና ንዘለዓለም ክብርን ምስጋናን ንዑ ይኹኖ። አምላኽ ብምውላድ መመኪሒት ኩላትና ህዝበ እግዚአብሔር ህዝበ ክርስቲያን ዝኾነት ናይ አዴና ቅድስት ድንግል ማርያም በረኸታን ረድኤታን ምሕረት ፍቁር ወዳን ምስ ኩላትና ይኹን። ክቡር መስቀል ጎይታና ኢየሱስ ክርስቶስ በረኸት ረድኤት ምስ ኩላትና ይኹን። ናይ ቅዱሳን መላእክት ናይ ቅዱስ ገብርኤል ናይ አቦና አቡነ አብየ እግዚእ ናይ ኩሎም ቅዱሳን አቦታትና መላእክት ነቢያት ሐዋርያት ጻድቃን ሰማዕታት በረኸት ረድኤት ጸሎት ቃል ኪዳን ምስ ኩላትና ይኹን። እግዚአብሔር አምላኽና ኩል ጊዜ ብጸሎት ክንዝክሮም ዝአዘዘና ዘዕረፉ ወገናትና ኩሎም ሰማዕታት ሃገርና ኩሎም ነፍሳት ሙታን ዕረፍቲ ነፍሲ ዝህብ አምላኽና ትንሣኤን ህይወትን ዝዕድል አምላኽና እሞ ዕረፍቲ ነፍሲ ሂቡ ትንሣኤን ህይወትን ዓዲሉ ኣብ የማኑ የንብረልና። እግዚአብሔር አምላኽና ስቃያት ዘቕልል ሕማማት ዝፍውስ አምላኽ እሞ ንዝሓመሙ ወገናትና ፈዋሲ የዱያን መድኃኔ ዓለም ክርስቶስ ስቃያቶም አቅሊሉ ፈውሰ ምሕረት ይለኣኸልና። ከምኡ ከዓ ነቶም ብመገሻ ካባና ተፈልዮም ዘለው ሓላውን ረዳእን አምላኽና ብኢድ መልአኹ ሓልዩ መገሾም አቕኒዑ ብሰላም ይመልሰልና። ኣብ ሽግር ኣብ መከራ ኣብ ስደት ኣብ ጭንቂ ኣብ ማእሰርቲ ዘለው ወገናትና ናይ ረሃባ አምላኽ ረሃቡ ያውጀልና። ንሕና ከዓ በዚ ቅዱስ ቃል በዚ ቅዱስ ቦታ ኣብዚ ቅዱስ ቦታ በዚ ቅዱስ ዕለት ቅዱስ ናይ እግዚአብሔር ቃል ክንሰምዕ መጺና ኣለና እሞ እግዚአብሔር አምላኽና ብበረኸቱ ክባርኸና ብምሕረቱ ክኽልለና ብጸጉኡ ክረዳአና ናይ እግዚአብሔር አምላኽ ረድኤት ናይ ቅዱሳን አቦታትና ጸሎት ኣይፈልየና። ህዝበ እግዚአብሔር ህዝበ ክርስቲያን ኣብ ዝሓለፈ ሰሙን ማሕበረ ምእመናን ዝተምሃርናሉ ብዝሓለፈ ብዛዕባ ቅድስት ስፍሕ ዝበለ ትምህርቲ ተማሂርና ነርና። ንሎሚ ከዓ ናይ ዝሒዝናዮ ዘለና ሰሙን ዝመጸና ዘሎ ሰሙን ሳልሳይ ሰሙን ናይ ዓብይ ጾም ኣቲና ኣለና ማለት እዩ። ምኩራብ ዝብል እዩ። ብዛዕባኡ ክንመሃር ኢና። እግዚአብሔር አምላኽና ንኹልና ከምቲ ነቢየ እግዚአብሔር ቅዱስ ዳዊት ጎይታይ ንዓኻ ምእንቲ ከይብድል ንቓልካ ኣብ ልበይ ዓቆርክዎ ዝበለ ንእግዚአብሔር አምላኽና ከይንብድል ብፈቃዱ ክንመላለስ ፈቃዱ ክንፍጽም ምእንቲ ንቓሉ ኣብ ልብና ክንዓቁሮ እግዚአብሔር አምላኽና ንቓሉ ዝዓቁር ልቦናን ሕልናን ይዓድለና። ከም መምሃሪ ዝኾነና በዚ ሰሙን ናይ ምኩራብ ናይ መጀመርያ ሰንበት ዝስበኽ ምስባኽ ብዜማ ዲያቆናት ኣብ ቅዳሴ ዘዚምዎ ኣብ መዝሙር 68 ፍቅዲ 9 ዝርከብ እስመ ቅንዓተ ቤትከ በልዓኒ ትእርቶሙ ለለይ ተአየሩከ ወድቀ ላዕልየ ወቀጻኢክዋ በጾም ለነፍስየ ይብል። ቅንዓት ቤትካ ከም ሓዊ
ከም እሳት ስለዘቃጸለኒ ስለዝበልዓኒ ይብል ጸርፍ እቶም ጸርፉኻ ናባይ ወደቐ ላቅጺቶም ዘላገጹልካ ናባይ ወደቐ ንነፍሰይ ከዓ ብጾም ቀጻዕክዋ ይብል ነፍሰይ ከዓ ብጾም ቀጻዕክዋ እግዚአብሔር አምላክና ቅንዓት ቤቱ ንሕና ከዓ ቅንዓት ቤት እግዚአብሔር ክህልወና ከም ዝግባእ ብቅንዓቱ ክንመላለስ ከም ዝግባእ ዝምህር እዩ ስለዚህ ከምቲ ቅንዓት ቤትካ ዝበለ ነቢይ እግዚአብሔር ቅዱስ ዳዊት ብመንፈስ ትንቢት ተቃኒዩ ብዛዕባ መቃብያን ዝተዛረቦ ቃል ትንቢት ኮይኑ ነቢይ እግዚአብሔር ቅዱስ ዳዊት ብዛዕባ ቤቱ استزارو تنبيت ክርስቶስ አምላክና በቤቱ ቀና አምላክ መሆኑ ከምዝቀነ ዝነገሮ ቃል ትንቢት እዩ ስለዚህ ምኩራብ ክባሃል ኩሉ ምእመናን ኮረበ ካብ ዝብል ናይ ግእዝ ቃል ዝወፀ ኮይኑ ሃነፀ ሰረሐ ዝብል ትርጉም ኣለዎ ምኩራብ ማለት ምእመናን ከምቲ እምባ ኩርባ ንብል በሪኽ ቦታ ማለት እዩ ስለዚህ እታ ኣብ ዘመነ ኦሪት ትስራሕ ዝነበረት ቤት መቅደስ ኣብ በሪኽ ቦታ ትህነጽ ስለ ዝነበረት ምኩራብ ተባሂላ ትጽዋዕ ብፍላይ ብዛዕባ ምኩራብ እንተዳ ኮይኑ ምኩራብ እቶም ኣብ እምነት ኦሪት ዝነበሩ አይሁዳውያን ኣብ ዓለም ሙሉ እዮም ሰርሕዋ ቤት መቅደስ እቲ መስዋዕት ዝዕርጉሉ ታቦት ተቀምጥሉ ኣብ ዓዶም ጥራይ ነይሩ ምኩራብ ግን ቃል እግዚአብሔር ዝመሃሩሉ ቦታ ስለ ዝነበረ ኣብ ኩሉ ቦታ ዝሰርሕዎ ዝነበሩ ይልክዕ ቤተ ክርስቲያን ወይ ከዓ ቤት መቅደስ ኢልና ከም እናሃነጽ ስለዚህ ምኩራብ እዛ ሰንበት እዚኣ ወይ ከዓ እዛ ሰሙን እዚኣ ብፍሉይ ቅዱስ ያሬድ ምኩራብ ኢሉ ዝጽዋዕ ዘሎ ቤተ ክርስቲያን ምኩራብ ኢልና ንጽዋዕ ዘለና ቀዳምነት ክብርን ምስጋናን ንዑ ይኹኖ ጎይታናን መድኃኒናን ኢየሱስ ክርስቶስ ከምቲ ቅዱስ ወንጌል ገሊጽዎ ዘሎ መዓልተ ይሜሄር በምኩራብ ወሌሊተ ይገይስ ሀበ ደብረ ዘይት ዘስሙ ኤልያወን ይብል ጎይታ ኢየሱስ ክርስቶስ መዓልታዊ ናብ ቤት መቅደስ ብፍላይ ድማ ብዕለተ ሰንበት ናብ ቤት መቅደስ ከይዱ ይምህር ነይሩ የስተምህር ነይሩ ሕሙማት ይፍውስ ነይሩ ድውያን ይፍውስ ነይሩ ለምጻማት የንጽህ ነይሩ ዝጎበጡ የቅንዕ ነይሩ ክሳዕ ሙታን እውን የተንስእ ነይሩ ማለት እዩ ክብርን ምስጋናን ንዑ ይኹኖ ስለዚህ እቲ ጎይታና ኢየሱስ ክርስቶስ ዝሰርሖ ተኣምራት ዝመሃሮ ትምህርቲ ዝሰርሖ ትሩፋት ንምዝካር ቀዳምነት ምኩራብ ኢልና ንጽዋዕ ኣለና ማለት እዩ ኣብ ምኩራብ ከይዱ ዝመሃሮ ትምህርቲ እቲ ኣቦታትና ነቢያት ዝተነበይዎ ትንቢት ንኽፍጽም ከም ዝመጸ ትንቢት ናይ ኣቦታትና ነቢያት ኣብ ምኩራብ ባዕሉ ይፍጽሞ ከም ዘሎ በቃሉ ይምህሮም ነይሩ ስለዚህ ነትሱ ዝመሃሮ ትምህርቲ ኣብ ምኩራብ ኮይኑ ዝገበሮ ተኣምራት ዝሰርሖ ትሩፋት ንምዝካር እዩ እቲ ካልኣይ ድማ ምኩራብ ማለት ከምቲ ኣቦታትና ሊቃውንት ምኩራብ ኣነመ ጸምረ ወቤተ ክርስቲያን ተኣጽፈቶ ከም ዝብል እቲ ምኩራብ ጸምሪ ወይ ከዓ ጡጥ ዝፈለተለቶ ቤተ ክርስቲያን ዘለበሰቶ ቤተ ክርስቲያን ዘአመነቶ ቤተ ክርስቲያን እስተቀበለቶ ምኩራብ ምሳሌ ቤተ ክርስቲያን ያ ማለት እዩ ዘሎሙ ቤተ ክርስቲያን ንሕና ታቦት እግዚአብሔር ጌርና መስዋዕት እግዚአብሔር ንዕረገላ ዘለና ጸሎትን መስዋዕትን ጌርና ድማ በረኸት ንረኸበላ ዘለና ቅዱስ ቦታ መግቦት መንፈሳዊ መግቦት ንቀበለላ ዘለና ቅዱስ ቦታ ምሳሌ ናይታ ኣብ ዘመነ ኦሪት ዝነበረት ምኩራብ ያ ስለዚህ ከምቲ ኣብ ዘመነ ኦሪት ኣብ ግዜ ምኩራብ መስዋዕት እግዚአብሔር ዝዓርግ ዝነበረ ትምህርት እግዚአብሔር ዝመሃር ዝነበረ ቃል እግዚአብሔር ዝንገር ዝነበረ ኩሉ ስርዓት ናይ ቤተ ክርስቲያን ዝፍጸም ዝነበረ ሎሚ ኸኣ እታ ኣመናዊት ቤተ ክርስቲያን እታ ወንጌላዊት ቤተ ክርስቲያን እታ ቅድስት ቤተ ክርስቲያን ንክርስቶስ ተቀበለት ቤተ ክርስቲያን ኣብ ምኩራብ ኣብ ቤት መቅደስ ኮይና ንእግዚአብሔር ተገልግል ንእግዚአብሔር ትስውእ ንምእመናና ተድሕን ቃላት ምህር ቃል ወንጌል ትምህር ከም ዘላ ንምርዳእ እዩ ማለት እዩ እግዚአብሔር ዘስተውዕል ልቦና ይዓድለና ስለዚህ
ጎይታ ኢየሱስ ክርስቶስ ናብ ምኩራብ ከይዱ ዝምህረሉ ዝነበረ ዕላማ እንታይ እንተይልና ንቤተ ክርስቲያን ምህናጽ እዩ እግዚአብሔር ባዕሉ እዩ ኣብ ማእኸልኩም ክነብር መቕደስ ሱርሕለ ኢሉ ኦሪት ዘጸአት ምዕራፍ 25 ፍቅዲ 8 መቕደስ ወይ ከዓ ምኩራብ ንኸሃንጹ ዝኣዘዘ እግዚአብሔር እዩ ብድሕሪኡ ከዓ እግዚአብሔር ዘኽበራ ንምኩራብ ከዓ ንሱ እዩ ቤተይ ቤት ጸሎት እያ ቤት ኣቦ ኢሉ ዝመስከረላ ንሳ እያ ስለዚ ምኩራብ ክንብል ኮለና ናይ እግዚአብሔር ቤት ከምቲ ናብ ቤተ ክርስቲያን ክንኣትን ኮለና ሰላምታ ንቤተ ክርስቲያን ክንህብ ኮለና እንታይ ኢና ንብል ቤተ ክርስቲያን ክንኣቱ ኮለና እንታይ ኢኹም ትብሉ ሰላም ለቺ ቅድስ ቤተ ክርስቲያን ማሕደረ አብ ማሕደረ ወልድ ማሕደረ መንፈስ ቅዱስ ንብል ቤተ አብ ቤተ ወልድ ቤተ መንፈስ ቅዱስ ምዕራፍ አብ ምዕራፍ ወልድ ምዕራፍ መንፈስ ቅዱስ ኢልና ኢና ንቤተ ክርስቲያን ሰላም ንብላ ናይ እግዚአብሔር አብን ወልድን መንፈስ ቅዱስን ናይ ሓደ አምላኽ ማሕደር ቤት معرف زخون قدس بيت كريستيان إلنا ينانسوع بحق خا እግዚአብሔር كا نمكراب بيتي نبيت مقدس بيتي بيت أبوي يلو مسكير الله أنا خا أبيت እግዚአብሔር أبيت أبو እግዚአብሔር أبيتنا بيت كريستيان توايلا خا سلتصوع أبيتنا كم زلنا نمرداي ስለዚህ ህዝበ እግዚአብሔር كل ጊዜ ክንርድኦ ዝግባአና እንታይ እንታይልና نبيتنا خسع كندينا نفكرها نبيت كريستيان خسع كندينا نفكرها خسع كندينا نحلي الله خسع كندينا منفساو قنزلنا إنا نمهارا بصومون زي ስለዚህ ሆነ ይልማ ነብይ እግዚአብሔር ቅዱስ ዳዊት እንታይሉ እስመ ቅንአተ ቤትከ በላአኒ ቅንአት ቤትካ በሊዕኒ ከም ሐዊ የቃጽለን ይሉ በቃ በሊዕኒ ቅንአት ቤት እግዚአብሔር ሲ ሙስኡን ይሩ ቅንአት ቤቱ አብልብና ይሕድረልና ትርጉሙ ቃሉ ምስጢሩ ትምርቱን ታይልና ነብይ እግዚአብሔር ቅዱስ ዳዊት አብዙ መዝሙር እዚ ብዛዕባ መቃብያን ዝተነበየው ትንቢት ይናልና ኣብ ዘመነ ካህና ዝነበረ መቃብያን ዝበሃል ዓብይ አቦ ነይሩ ካብቶም አረማውያን ካብቶም አምልኮታው ዘለዎም ኣብ ዘመኖም ንእስራኤል ምስ ወረሩ ይብል ካብቶም እንጣኦቶም ንኸሰግዱ ካብ መስዋዕት ጣዖት ንኽበልዑ አገዲዶሞም ነይሮም መቃብያን ድማ ኣዝዩ በሃይማኖት ጽኑዕ ዝነበረ ንሱን ደቁን ምእመናንን መስዋዕት ዝኸፈለ ዓብይ አቦይ ስለዚ ቅንአት ቤትካ ከም እሳት የቃጽለንሎ ኢሉ ትእይርቶም ለለይት ኤይርከ ወርቀ ላዕሌ ምክንያቱ ቅንአት ቤት እግዚአብሔር ዝቀነአነ አቦና መቃብያን እንታ ኮይኑ እዩ ኣብቲ ንእግዚአብሔር ዝምልኾ ቦታ ፀሐይ ስለ ዘቆሙ ንፀሐዮም ዘምልኹ ነይሮም ቶም አሕዛብ ኣብቲ እግዚአብሔር ዝስዋዓሉ ንእግዚአብሔር ዝስዋዓሉ ቦታ ሓሰማ ስለ ዝሰውኡ ማለት እዩ መስዋዕትናቶም ከዓ ሓሰማይ ነይሩ በቃ መስዋዕት ጣዖት ሓሰማ ስለ ዝሰውኡ ንፀሐይ ስለ ዝቆሙ ቅንአት ቤትካ በሊዕኒ حزينة يلو تيرتهم ولا اللي يتأيرك وركلا عليه صرفتهم صرفوا هذا ما نباي ورقيلو نجزيابير أبتي بيت نجزيابير تاوت كيدان زلوا بوتا قدوس بوتا تاوت سلا زقومو نجزيابير سلا صرفوا مسواتنا تاوت سلا سووا صرفوا مالتي أبيت نجزيابير تاوت مقبر نتاوت مسوا أبيت نجزيابير سقاو نجر مسرح نجزيابير مسرافي ስለዚህ ከምትና አኻ ጸረፉ ኻና አይካ ጸረፉን ይሉ አባይ ወዲቁ ነዓ ንጣዖት ስገድ ነዓ መስዋዕት ጣዖት ብላዕ ኢሎምኒ ግን ይሉ ወቀጻይኩ ወበጾም ለነፍሴ አይበልዕኒ ለአብየ ወላ ይሙት አይበልዕኒ ለአብየ ይሉ ንሱን ስድራ ቤቱን ቤተሰቡን ኩሉ ሓፈሻው ድማ አኡ ተሐሪዶም አኡ ሞይቶም ማለት እዩ ህዝበ እግዚአብሔር ህዝበ ክርስቲያን አቦታትና ቀዳሞት ቅንአት ቤት እግዚአብሔር ነይሮም ክሳዕ ሞት እሙናት ነይሮም ማለት ክሳዕ ሞት ኣብ ቅድሚ እግዚአብሔር እሙናት ኮይኖም ብቅንአት ቤት እግዚአብሔር ብቅንአት እግዚአብሔር አምልኮተ እግዚአብሔር ብቅንአት መስዋዕት እግዚአብሔር መስዋዕት ይኸፍሉ ነይሮም ሎሚ ኸኣነ ንስኻትኩምን እዚ ቃል ትንቢት እዚ ንግዚኡን መቃብያን እዩ ንፍጻሚኡ ድማ ክርስቶስ ባዕሉ ዝገበሮ ስራሕ ማለት እዩ ኣብዚ ዕለት እዚ ዝንበብ ወንጌል እንተዳሪና
نزخر سمو نزل عالم مسغانا نعيخون غويتانان مدحانينان يسوس كريستوس نابيت مقدس مسكدايلو او بزحات كشوطن كلوطن صنيحمو ات بيت እግዚአብሔር ቤት ጸሎት ናይ አምልኮ ቤት ናይ ጸሎት ቤት ናይ ሸቀጥ ቦታ ገይሮሞ او كشوطن كلوطن صنيحم او كشرفون كنغدون صنيحم او بزح طريت امصيوم كشوطن كنغدون صنيحم እግዚአብሔር ድማ حزينو وغبره مقسفت طبطابي زهاب ليبل ناي حبلي ጭጉራፍ አዳልዩ ንሁሉም ድማ እንታይ ገይሮም ሰጊጎም ንሁሉም አውጪዎም ካው እግዚአብሔር ቅናአት ቤት እግዚአብሔር ጎይታ ስለዘለዎ ቅናአት ቤቱ ስለዘለዎ አሰስሉ ዘንተ እምዘየ እተንረጋቢት ንኸይሞታ ካብዝ እለይወን ኢልዎም ከምቶም እንስሳ ጭጉራፍ ክጻወራ ስለዚህ ከላ ማለት ምክንያቱ እንተዳ አጥፊሎም ወይ ካ እንተዳ ቀቲልሎም ካ ቀቲልና አጥፊልና ኢሎም ከስወም ማለት ንብረቶም ከየጥፈ እንስሳኦም ከይቀተለ እግዚአብሔር ካውንታ ገይሮም ከምዘለዩ ገይሮ ንቤቱ በጭጉራፍ ገይሩ እንታይ ገይሮ አንጽህዎ ሽዑ በይናይ ስልጣን ነዝ ነገር ዝትገብር አላህ አይሎም ሽዑ እንታይሉ ከምት ነብይ እግዚአብሔር ቅዱስ ዳዊት ይርቶም ለለይት ኤሩ ከወድቀላ አለየ ከምት ነዓኻ ኣብ ቤት መቅደስ ሸቀጥ ገይሮም ነዓኻ ጸረፉ ኻና እግዚአብሔር አብ ማለት እዩ ነዓይ ድማ በይናይ ስልጣን ትገብር አላህ ከም ነገስታት ከም ነገዶ ይሁዳ ዲኻ ንጉስ ዲኻ ከም ሌዋውያን ካህን ዲኻ በይናይ ስልጣን ትገብር አላህ አይሎም ነዓይ ድማ እንታይ ገይሮም ምን ይሉ ነቂፎም ምን ጸሪፎም ምን ይሉ እዚ ጥራይ ካይኮነን እግዚአብሔር አምላኽ ከምት ነዓኻን እግዚአብሔር አብ እጓላ ተላሂም ገይሮም አብቲ መቅደስካ አብ መቅደስ ኦሪት አብ ድንኳን ኦሪት ጣዖት ሰዊኦም ነዓኻ ዘጓሃኹኻ ነዓይ ድማ አብ ቤት መቅደሰይ አብ ቤተይ አብ ቤትካ እንታይ ኢሎም እንታይ ገይሮም ሸቀጥ ገይሮም ጸሪፎምኒ አነ አቡየ ፈነወኒ እም ሰማይ ወረድኩ ካብ ሰማይ ወሪዳ አቦይ ሊእኽኒ ኢለ እንተ ነገርኩም እፎ ይብለና እም ሰማይ ወረድኩ እንዘለሊነ ነአምር አባሁ እሞ ኢሎም አይሁድ ጎይታ ካብ ዮሴፍ ዝተወልደ ይመስሎም ስለዝነበረ ከመይ ገይሩ ካብ ሰማይ ወሪደ ብለና አቦን አዲዩን ንፈልጦም ኮለና ኢሎም ንጎይታ እንታይ ገይሮም ነቂፎም ጸሪፎም ነይሮም ስለዚ ከምት ነዓኻ ጸረፉ ኻና ዓይካ ጸርፉን አለው እመ ይበላይኩም ስጋሁ ለወልደ ጓለ እመሕያው አልብኩም ህይወት ስጋይን ደመይን ስጋን ደምን ናይ ክርስቶስ እንተ ዘይበሊዕኹም ህይወት የብልኩምን እንተበልክዎም ንሳቶም ድማ ከምት ንስኻ መና ወሪድካ ዝመገብካዮም መዓኻኻ ዝነቀፉኻ ንዓይካ ስጋይ ትበልዑኹም ደመይ ክሰትዩኹም ህይወት ክትረኽቡ ኢኹም እንተበልክዎም እፎ ይክሊ ሃበነ ስጋሁ ከመይ ገይሩ ስጉኡ ክበና ኢሎም ይነቅፉንን ጸርፉንን አለው ብድሕሪኡ ኸ ነኻ ነፍሰይ ብጾም ቀጻዕክዋ 40 መዓልትን 40 ለይትን ጎይታ ከም ጾመ ዘረድይ ስለዚህ ህዝብ እግዚአብሔር እዚ ቃል እዚ እግዚአብሔር አምላኽ ኣብ ቤቱ ክሳዕ ክንደይ ቀናእ ምዃኑ ቅዱሳን አቦታትና ኣብ ቤት እግዚአብሔር ክሳዕ ክንደይ ቀናኣት ምዃኖም ነቢይ እግዚአብሔር ቅዱስ ዳዊት መቃብያን በሐፈሻ ኩሎም ቅዱሳን አቦታትና በቤት እግዚአብሔር ቀናኣት እዮም ንሕና ኸቅንእለና ዶ ንሕና ኸንቀንእ ዶ ኣብ ቤተ ክርስቲያን ኣብ ቤት እግዚአብሔር ሕማቕ ነገር ክግበር አምልኮ ጣዖት ክቀውም ሕማቕ ነገር ክግበር እናረአና ትምንብል ዶ ዘመኑ እኮ ተቀይሩ ታይገደሰን ዝብል ዘመን መጽ ማለት ቀደም መንፈሳዊ ቀነ ነይሮና አዴታትና አቦታትና እቶም ኣብዚ ዝነበሩ መናፍቃን ኣብ ቤተ ክርስቲያን ሞቂሎም ንቤተ ክርስቲያን ከጥፉ ኢሎም ዝተበገሱ መናፍቃን በኃይል ምእመናን በኃይል ቦታት አዴታት የሞጽዮም ብቅንአት ናይ አቦታት ናይ አዴታት የሞጽዮም እሞ ኸዳ እቲ ናይ ቀደም ቅንአትና ከለዶ ሎሚ ከምኡ እንተዝኸውን ከምኡ ምግበርና ዶ እንታይ ገደሰን ምበልና የለን ትቅንአት የለን ከም ሎሚ እቲ ቀዳማይ ቅንአትና ረሲዕና ኢና ዘለና
قديفنا ينا زلنا مؤمنان እግዚአብሔር ናብ ልብና ይምለሰና ሓደ ኣብነት ከሪየኩም هو ቤተ እግዚአብሔር መናፍቃን ጥራይ ኮኖን ዛአትዎ ቤተ እግዚአብሔር ናይ ሸቀጥ ናይ ለውጥውን ኮይኑሎ በዘመን እዚ ተዛሪብና ንፈልጥ አይንዛረብን ቶም ተዛረብና ካድ ሰማዓና ያብልና ጎይታ ኮነ ቶም ሸጡን ዝልውጡን ዝነበሩ እዩ ሰጊጎም ሎሚ ግን አነ ንስኻትኩም ሎሚ ግን ነቶም ሸጡን ዝልውጡን ኣብ ቤት መቅደስ ነተባብዖም ንገዛሎም ወንተ ገዚና አሎም ዳ ግድነም ኩመጽ ሁሉ ግዜ ገብርኤል ክኸውን ከሎ እክብ ኢሎም ወጹ ታይዳ ንሕና እናንገዛሎም ዘለና ነተባብዖም ኒና ዘለና نحنا هنصلينا مسينا نبرت كنجزا يكوننا نحنا كنشيد كنلوط يكوننا مسينا هنصلي نعم لاخنا خنا مسجن نعم لاخنا خنا مهلل قال እግዚአብሔር كنسمع بركت كنركبينا مسينا قل لومي بيت ክርስቲያን ናይ ሸቀጥ ናይ ለውጥ ኮይኑ ተሪፉ ولا بيت ክርስቲያን መራሕቲ ቤተ ክርስቲያን አቦታት ሰባኻ ጉባኤ ካህናት ولا እንተ ሰጎጉ ረብሪቦም መንየም ከሶም نحنا ባዓልና ምእመናንም ቶም ሸጡን ዝልውጡና ቤተ ክርስቲያን እግዚአብሔር በምህረቱ ይጠምተና ስለዚህ ቅንዓት ቤተ እግዚአብሔር ክልወና አሎ ቅንዓት ቤተ እግዚአብሔር ክልወና ቤተ እግዚአብሔር ናይ ሸቀጥ ቦታ አይኮነን ቤተ እግዚአብሔር ናይ ብልዕ ናይ መስተ ቦታ አይኮነን ቤተ እግዚአብሔር ቤተ ክርስቲያን መጸግዕ ነዳያን እዩ መጸግዕ ተሸጎሩ እዩ ኣብ ቤተ ክርስቲያን ነዳያን ሽጉራን ስንኩላን ረዳእ ዘይብሎም ክርድኡ ጥራዮም ዝመጹ ኣብ ቤተ ክርስቲያን ንዋየ ቅዱሳት ጥራይ ይሽየጥ ካልእቲ ዓለማዊ ግን ኣብ ዓለም ኣለዎ ናቱ ተራ ኣለዎ ማለት ስለዚህ ቅንዓት ቤተ እግዚአብሔር ክበልዓና ኣለዎ ቅንዓት ቤተ እግዚአብሔር ምሳና ክህሉ ኣለዎ ጸርፍቶም ጸርፉኻ ኣባይ ወደቀ ኢሉ ክጸርፉና እውን እኮ ኾልዮም እቶም ከምኡ ዝገብሩ ሕማቕ ዝገብሩ ክጸርፉና ይኾልዮም ግን ቅንዓት ቤተ እግዚአብሔር ተለና ጸርፈን ቅበል ድልዋት ክንከውን ኣለና ከም ሽልማት ክንቅበል ኣለና ማለት ንሐቂ ንአምላኽ ኢልና እንጽረፎ ጸርፊ ንአምልኮተ እግዚአብሔር ንእምነት እግዚአብሔር ንሰናይ ግብሪ ንጽቡቕ ነገር እንጽርፎ ጸርፊ ይኮነን ስልማት ነፍሰይ ድማ ብጾም ቀጻዕ ክዋይኑ በሐቂ ጾም ሓደ ካብትን እግዚአብሔር ዘስምር እዩ ዝኾነ ይኹን ቅንዓት ቤተ እግዚአብሔር ሓዲርና ተዛሪብና መስማዕ እንተ ዳኣብዮምና ንመይና ነስምዖ ንፈጣሪና ጥራይና ነስምዖ ማለት እዩ ስለዚ ንፈጣሪና ካብ ብምንታይና ነስምዖ ብጾምን ብጸሎትን እዩ በሐቂ ቅንዓት ቤተ እግዚአብሔር ናብ ከምኡ ዝመርሕ ምዃኑ እዩ ዘረዳእና ዘሎ ስለዚ ህዝበ እግዚአብሔር ትምህርቲ ቤተ ክርስቲያን ቅንዓት ክበሃል ከሎ እንታይ ማለት እዩ ቅንዓት ቤተ እግዚአብሔር ክህልወና ኣለዎ ንብል ኣለና ቅንዓት ቤተ እግዚአብሔር ኣብ ልብና ክሓድር ኣለዎ ንብል ኣለና ናይ በሐቂ ቤተ እግዚአብሔር ቅንዓት ክህልወና እንድሕር ኮይኑ ምእመናን ኣብ ልብና ክህሉ እንተኮይኑ እንታይና ክንገብር ዘለና ቅንዓት ማለት እንታይ ማለት እዩ ብናይ ቤተ ክርስቲያንና ኣስተምህሮ ቅንዓት ኣብ ክልተ እዩ ዝኽፈል ክልተ ዓይነት ቅንዓት ኣሎ ብክልተ ወገን ኢና ንሪኦ እቲ ቀዳማይ ናይ እግዚአብሔር ቅንዓት ኣሎ ናይ ደቂ ሰባት ቅንዓት ከ ኣሎ ናይ እግዚአብሔር ቅንዓት ኣሎ ናይ ደቂ ሰባት ቅንዓት ኣሎ ናይ እግዚአብሔር ቅንዓት ክንብል ከለና ምናልባት ናይ ደቂ ሰባት ናይ እግዚአብሔር ኢልና ክንፈልዮ ከለና ሓደ ዓይነት ስለ ዘይኮነ እቲ ናይ እግዚአብሔር ወገን ዝኾነ ቅንዓት ሰብ ክቐንዕ ከሎ ወዲ ሰብ እንተኮይኑ ጎዲልና ንእስና ኢልና ኢና ንቐንዕ ጎይታ ግን ዝጎድሎ ኣሎ ድዩ ዝንእሶ ኣሎ ድዩ ዝጎድሎ የብሉን ዝንእሶ የብሉን ስለዚ ጎደሎ ዘይብሉ مناس زي ولو قناعتي نا እግዚአብሔር نحنا هنقنق كلنا ካብ እገለ ንኢሰ ወይ ከዓ ተበሊጸ ኢልና ኢና ንቐንዕ እግዚአብሔር ግን ናይ እግዚአብሔር ቅንዓት ግን ዝዋዳደሮ የብሉን ካብ ንኢሰ ኸይብል ተበሊጸ ኸይብል ዝዋዳደሮ የብሉን ስለዚ ዝበልጾን ዝዓብዮን ዝዋዳደሮን ዘይብሉ ቅንዓት እዩ እቲ ቅንዓት ናይ እግዚአብሔር እንታይ እንተይልና በአምልኮቱ እዩ በአምልኮቱ እዩ እቲ ቅንዓት ናይ እግዚአብሔር እንታይ እንተይልና ብናትና ድሕነት እዩ ንዓናይ ማለት እግዚአብሔር በባህሪው ዝቐንዕ ኮይኑ ይኮነን እንታይ ዳ እታ ዝፈጠራ ነፍሲ ዘይፈጠራ ዲያብሎስ ክጻወተላ ክርኢ ከሎ እግዚአብሔር ይሓዝን ማለት እዩ ምእንተና ዝሓዝኖ ሓዘን እዩ ቅንዓት
نحنا خنطفئ كلنا زحازنو حزني اتا እግዚአብሔር ህይወት ክትረክብ مسو ክትነብር ዝፈጠራ ነፍሲ ኣብ ዓለም ኣብ ኃጢአት ክትነብር ኮላ ዝሓዝኖ ሓዘን ናይ እግዚአብሔር ቅናት ናይ እግዚአብሔር ቅናት ናትና ድህነት ምዃኑ ክንፈልጦ ይግባአና እዩ ንሕና ምኽንያቱ መቅደሱ መሕደሪኡ ስለዝኾንና ቤት እግዚአብሔር ዝበሃል ምእመናን ቅናት ቤት ካበልዓንን ይዝብል ዘሎ ሓቀይ ቤት እግዚአብሔር መን እዩ መጀመርያ ክንፈልጦውን ኣለና እኮ ቤት እግዚአብሔር እኮ ምእመናን ቀዳምነት ንሕና ኢና نفس مؤمن كوايو بيت እግዚአብሔር محضر እግዚአብሔር كون احنا كواينا يتأمرون كما تابوتوا لእግዚአብሔር أنتمو نسخاتكم مقدس እግዚአብሔር محضر እግዚአብሔር مخانكم አይትፈልጡ እንዲሁም كوايلا حواريا باولوس مقدس كبحال كله كلومي ጫፍ ሒስካ ምዝራብ ዳ ኮይኑ ናይ መናፍቃን ነገር እምበር مقدس እኮ መጀመርያ نحنا ኢና نحنا مستقدسنا كواينا ናብ مقدس نمጽ ድንግል ማርያም አዴና አማናዊት መቅደስ እግዚአብሔር ዝኾነት እኮ ኣብ መቅደስ ዓብያ ስለዚህ ንሕና ኣብ መቅደስ ክንነብር ኮለና ንሕና ኸኣ መቅደስ ክንከውን ኮለና እኮ ማሕደር እግዚአብሔር ቤት ኣምላኽ ንበሃል ማሕበር ክርስቲያን ማሕበረ ምእመናን ዝተኣኪብናዮ ዘለና ማሕበር ንርእሱ ቤት ኣምላኽ ምክንያቱ እንታይ ኢሉ ጎይታ ብስመይ ክልተ ሰለስተ እንተ ደኣ ተኣኪብኩም ካብኡን ላዕሊ እንተ ተኣኪብኩም ኣብ ማእኸልኩም ኣለኹ ስለ ዝበለ ክብርን ምስጋና ንዑ ይኹኖ በቃ እቲ ቤት እግዚአብሔር نحنا ኢና እዚ ማሕበር እዚ እዚ ጉባኤ እዚ ምክንያቱ እግዚአብሔር ዝርከቦ ጉባኤ እዩ ማሕደር እግዚአብሔር ዝበሃል እግዚአብሔር ዝሓድረሉ ቦታ እዩ ቤት እግዚአብሔር ዝበሃል ወይንህድግ ማሕበረና ኢሉ ሐዋርያ ጳውሎስ እግዚአብሔር ምሳና እንተሎ ንሕና ከዓ ምስ ኣምላኽ እንተለና እግዚአብሔር ብረድኤት ዝበፅሓና እንተ ኮይኑ እግዚአብሔር ዝሕልወና እንተ ኮይኑ ኣብ ማእኸልና ዝርከብ እንተ ኮይኑ እንታይ ንግበር ማሕበርና ጉባኤና አይንግደፍ ይብል ቤት እግዚአብሔር ኢና ንሕና ማለት ሰብነትና ቤት ኣምላኽ መቅደስ ኣምላኽ ማሕደር እግዚአብሔር እዩ ስለዚህ በሰብነትና ካና ኣምላኽ ከነኽብሮ ይግባአና እዩ ቅንዓት ንሱ እዩ በቃ ቅንዓት ቤትካ ክብል ኮሎ ቅንዓት ሰብነት እግዚአብሔር ቅንዓት ማሕበር እግዚአብሔር ቅንዓት መቅደስ ቅድስት ቤተ ክርስቲያን ምሕዳር ማለት እዩ እግዚአብሔር ቅንዓቱ ኣብ ልብና ይሕድረልና ስለዚህ እግዚአብሔር ዝቐንዕ ናይ ደቂ ሰባት ድሕነት እዩ ኣብ ትንቢት ኢሳይያስ ምዕራፍ 9:7 ቅንዓተ እግዚአብሔር ጸባኦት ይገብር ከመዝ ይብል ናይ እግዚአብሔር ጸባኦት ጎይታ ሰራዊት ቅንዓቱሲ ከምዚ ይገብር ኢሉ ከመይ ይገብር ማለት እዩ ኣምላኽ ሰብ ይኸውን ማለት እዩ ህፃን ተወሊድልና ወልድ ተዋሂብልና ንሱ ግሩም መካር መስፍን ሰላም ንጉስ ሰላም ክበሃል እዩ ተባሂሉ እግዚአብሔር بقناعات ينعنا دحيننا كاب دنجل كاب سمايات وليدو كاب دنجل مريم توليدو كما ناسب كويلو نابز عالم زمص من تانا مكراس تقبل من تانا زموته بقنئي مالتي منفساو قني بناتو قني مخنياتو لا እግዚአብሔር ቅንዓት ናትና ድሕነት ስለዝኾነ ክብር ምስጋና ንዑ ይኹኖ እስመ ቅንዓት እግዚአብሔር ጸባኦት ይገብር ከመዝ በቃ ናይ እግዚአብሔር ቅንዓት ከምዚ ይዝገብር ወሉ ክሳዕ ንሞት ነሰብነቱ ወዱ እግዚአብሔር አብ ወዱ እግዚአብሔር ወልድ ሰብነቱ እግዚአብሔር መንፈስ ቅዱስ ቃሉ እህሊፉ ክሳዕ መሃብ ይዝገብር ማለት በፈቃድ እግዚአብሔር አብን ወልድን መንፈስ ቅዱስን ይናድሕና ህዝብ እግዚአብሔር ህዝብ ክርስቲያን ናይ እግዚአብሔር ቅንዓት ይልና ናይ ደቂ ሰባት ቅንዓት ካሉ ንሕና ናትና ደቂ ሰባት ንቆኖ ቅንዕ ካሉ ክልተ ዓይነት ቅንዕ እዩ ተቀዳማይ ንቆኖ ቅንዕ እንታይ እዩ መንፈሳዊ ቅንዕ ወይ ከዓ ቅዱስ ቅንዕ ዝግባእ ቅንዕ ተባሂሉ ይጽዋዕ እቲ ካልኣይ ከዓ ሰይጣናዊ ቅንዕ ወይ ከዓ ስጋዊ ቅንዕ ሓላፊ ዘይ ቅዱስ ቅንዕ ማለት እዩ እግዚአብሔር ካብ ዘይ ቅዱስ ቅንዕ ይሰውረና ስለዚህ ሰብ ክልተ ዓይነት ቅንዕ ይቀንዕ መንፈሳዊ ቅንዕ ቅዱስ ቅንዕ ኣሎ ቅንኡ ለእንተ ተኣቢ ጸጋ ነታ ጸጋ ቅንኡ ከም ዝብል ክንቆኖ ዝግባአና ቅንዕ ኣሎ ክንቆኖ ዘይግባአና ቅንዕ ኣሎ ማለት እዩ ሰይጣናዊ ቅንዕ ስጋዊ ቅንዕ ዘይ ቅዱስ ቅንዕ ኣሎ እዚ ሰይጣናዊ ቅንዕ እዚ ዘይ ቅዱስ ቅንዕ ፈውስ ዘይብሉ ፈውስ የብሉ ፈውስ ሓንቲ ከምቲ እሾኽ ብእሾኽ ዝብሉ ቦታት ነዚ ሰይጣናዊ ቅንዕ ወይ ከዓ ዘይ ቅዱስ ቅንዕ ብምንታይ ኢልና ክንፍውሶ ንኽእል ሓንቲ ፈውስ ሓንቲ ኣላቶ
السخاء بقدوس قناة رايلا كنت كون هال أنت زي تكينا يا جن فوس زي يقول له خيني يترف كم فوس زي يقول له حمام أبوتات أنت يا مزولو أب مصحفة طب مصحفة مثالي أنت يلو زنقر بزعبا كنا خمرنا عن كله سي كني كمتي طبعاً نقول سولومون أم مصحف مثالي معرف 14 فقد 30 حدا أراكي بأسي مفوس للب كما نكز لا يصمت قناعات يلوا اتي عراق سب محرز زغبر سب فقر زغبر سب سي فوس لبي يلو فوس لبي እግዚአብሔር فوس لبي يعدلنا بقى نفوس لبي زعرق سب سلام زغبر سب بفقر زنبر سب محرز زغبر سب فوس لبي يلوا قناعات ግን ይልዋ زغنእ ሰብ ግን حماقነ زغنእ ማለት زغنእ ሰብ ግን ልክዕ نقز ናይ ዓጽምቲ አይልዋ نقز ናይ ልቢ አይልዋ نقز نእኽሊ ይበልዖ ብልዕ ድማ ንኽዳን የመርቶ ማለት እዩ ልክዕ ኸዓ ቅንእ ኸዓ ከምቲ ነቐዝ ንእኽሊ ዝበልዖ ዘጥፍኦ ጥርሑ ዘትርፎ ቅንእ ኸዓ ኸሙ ማለት እዩ ንዕፅምትና ዝቆንቁኖ እዩ ንልብና ዘድምዮ እዩ ልክዕ ከም ነቐዝ ይልዋ ብቕንእ ምኽንያት ሰብ ህይወት ሰውን ከጥፍእ ይኽእል እዩ ብቕንእ ምኽንያት ሰብ ብዙሕ ሓጢኣት ክገብር ይኽእል እዩ ብዙሕ በደል ኣብ ሰብ ክገብር ይኽእል እዩ ምኽንያቱ ብቕንእ ዝጠፍኡ ብቕንኢ ዝተጎድኡ ብቕንእ ዝሓዘኑ ሰብነቶም ዝጎድኡ ንሰባት ዘጥፉ ውሑዳት ስለ ዘይኮኑ ብዓለም ስለዚ ነቐዝ ናይ ልበያ ነቐዝ ናይ ዓጽምቲ እያ ቅንኢ ኢልዋ እታ ስጋዊት ቅንኢ ከምቲ ሃዋርያ ጳውሎስ ገሊፅዋ ዘሎ ኣብ ገላትያ ምዕራፍ 5 ቅንኢ ካብተን ናይ ሓጢኣት ፍረ ተባሂላ ተቐሳ ዘላ ሰይጣናዊ ቅንኢ ወይ ከዓ ዘይቅዱስ ቅንኢ ሓደ እያ ብኣንጻሩ ድማ መንፈሳዊ ቅንኢ ቅዱስ ቅንኢ እንተኮይኑ ከዓ በረኸት ዘለዋ እያ እግዚኣብሔር በረኸት ዘለዋ ቅንኢ ክንቀንእ እግዚኣብሔር ይዓድለና ስለዚ ህዝቢ እግዚኣብሔር ከምዚ ክንብል ከለና ንሕና ኸ ዝያዳ ኣብ ቤቱ ቅንእና ከመይ ኣሎ ንሕና ከም ሰባት መጠን ክንነብሮ ዝግባአና ህይወት ከመይ ኣሎ ክንፍትሽ ዝግባአና ብምንታይ ይቐንእ እግዚኣብሔር ብቤቱ ከም ዝቐንእ ነጊርና ንሕና ከዓ ብቤቱ ክንቀንእ እግዚአብሔር ብድሕነትና ከም ዝቐንእ ንሕና ድማ ብድሕነት ነፍስናን ቤተ ክርስቲያንን ክንቀንእ በአምልኮት እግዚአብሔር ክንቀንእ ብሰናይ ግብሪ ክንቀንእ ይዝግባአና ማለት እዩ ስለዚ መንፈሳዊ ቅንእ ክንቀንእ ካብ ሰይጣናዊ ቅንእ ክንርሕቕ እንተኮይንና እንታይና ክንገብር ዘለና ምእመናን እንታይና ክንገብር ዘለና ሓደ ካብቲ ክንመሃሮ ዝግባአና ቀዳማይ በአምልኮት እግዚአብሔር ክንጸንዕ ኣለና ሓደ ኣምላኽ ኣሚንና እምነትና ከዓ ጽኑዕ ኮይኑ ግብርና ቅኑዕ ኮይኑ ክነብር እዩ ዘለዎ ማለት እዩ ምክንያቱ እግዚአብሔር ቀና ኣምላኽ እዩ ካልእ ኣምላኽ ከነምልኽ ኣይፍቀደልናን እዩ እግዚአብሔር ሓደ ንዑ ከነምልኽ ጥራይ ዝደሊ ከምቲ ሰብኣይ ብሰበይቱ ሓረስታይ ብግራቱ ንጉስ ከዓ ብንግስነቱ ቀና ዝኾነ እግዚአብሔር ድማ በአምልኾቱ እንታይ እዩ ቀና ኣምላኽ እዩ أولي زعات معرف 20 فقد حموش انتايلو اسم أنا أملاك قنائي ومستبقل لا اللي يصلوني اسك سالس ورابع تولد ولا اللي يفكروني اقبر مهرته اسك عصرتو ميت تولد كبرنا مسكانا النوع يخنو أنا قنا أملاك يلو እግዚአብሔር نتوم زصلوني نتوم قناعتي املكوتي ابلبوم زيل بفرحات زي مالالسو نعاي زخوحدن يلو كسع 3 4 ولدو زفديه نتوم زفقرني نتوم بايز امنو دما كسع 100 كسع شح ولدو كسع شح ولدو زمحر املاك يلو እግዚአብሔር املاك محروتو بزيو معاتو دما وحد 3 4 ولدو كقصع كله شح ولدو خاي محر ስለዚህ نحنا ክንቀንኦ ዝግባአና መጀመሪያ ቅዱስ ቅንኢ በአምልኮተ እግዚአብሔር ማለት
كهبوتاتنا نبيات بعل نبي إلياس بأملكوت እግዚአብሔር ጽኑዓት ስለዝኾኑዮም በቃ ንጉስ አክዓብን ኤልዛቤልን ጣዖት አምልኾም ካብ አምላኽ ዓሊዮም ክነብሩ ከለው በቃ ሕያው እግዚአብሔር ከመ ይወርድ ዝናም በእላ መዋእል በዘን ዘመን እዚአን ዝናም ሰማይ ዝናም ከይተወርድ ጠሊ ንቀውዒ ዝናም ንዘርእ ከይትህብ ምድሪ ድማ ዝተኽሉላ ከይተውቁል ዘርኡላ ከይተጽድቕ ኢሉ እንታይ ገይሩ ከልኪሉ ማይ ከይዘንም ንሕሰቦ እሞ ማይ ምዝናም ናይ መን ስራሕ እዩ ናይ መን ስራሕ እዩ ናይ እግዚአብሔር ስራሕ እዩ ደመና መሃብ ናይ መን እዩ ናይ እግዚአብሔር እዩ በቃ እቲ ናይ እግዚአብሔር ስራሕ ሲ ቅዱሳን አቦታትና ሰሪሖም እሞ እንታይ ኮይኖም ብቅንዓት አምላኽ በአምልኮት እግዚአብሔር ቀናዕ ስለ ዝነበሩ እቲ በአምልኮት እግዚአብሔር ቀናዕ ዝኾነ ሰብ ክሳዕ ናይ እግዚአብሔር ስራሕ ክሰርሕ ይኽእል እዩ በኃይል እግዚአብሔር ማለት በአምልኮት እግዚአብሔር ቀናዕ ስለ ዝኾኑ ህዝቢ ንእግዚአብሔር ዓልዩ ንጣዖት ክሰግድ ምስ ረአዩ ቀኒኦም በቃ ነዚ ህዝቢ እዚ ንዓኻ ስለ ዝረስዕ ዝናም ዝበሃል ከይተዝንመሉ ዘርኢ ዝበሃል ከይትህቡ እኽሊ ዝበሃል ከይትህቡ ኢሎም 3 ዓመትን 6 ወርሕን ተኸልኪሉ ብድሕሪኡ ምስ ተመልሱ ከዓ ከም በሓድሽ ንኣምላኾም ክሰግዱ ምስ ጀመሩ ከዓ ዝናም ከም ዝዘንም ገይሩ ብምንታይ ዕላሙ እንተይልና ብቅንዓት አምላኽ ይበቃ በአምልኮት እግዚአብሔር ቀናዕ ስለ ዝነበሩ እዩ በዓል መቃብያን በአምልኮት እግዚአብሔር ቀናዕ ስለ ዝነበሩ እዩ ደቁን ስድራ ቤቱን በሓደ ጊዜ ሃሊቆም ሞይቶም አቦታትና ነቢያት ሐዋርያት በአምልኮት እግዚአብሔር ቀናዕ ስለ ዝነበሩ እዮም ህይወቶም ወፍዮም ሰማዕታት ኩሎም ክሳዶም ንስሕለት ካራሂቦም ንእሳት ተዋሂቦም ቅዱሳን አቦታትና ጻድቃን ገዳማውያን ባህታውያን ኩሎም ምስ ፍትወታትን እኩያት ኃጣውእን ዝተቃለሱ በአምልኮት እግዚአብሔር ቀናዓት ስለ ዝኾኑ እዮም ክብርን ምስጋናን ንዑ ይኹኖ እዚ ቅንዓት እዚ ከዓ ኣብ ልብና ክሓድር ይግብኦ እዩ ብርሃነ ዓለም ቅዱስ ጳውሎስ ብዛዕባ እዚ እንታይ ኢሉ ናብ ሰብ ቆሮንቶስ ኣብ ዝለኣኾ መልእኽቱ ምዕራፍ 11 ፍቅዲ 2 እስመ ቀንዕ ለክሙ ቅንዓተ እግዚአብሔር እስመ ፈሃርክኩሙ ለአሃዱ ምት ድንግል ወንጹህ ክርስቶስ ከመ አቅረብኩሙ ሃቤሁ ኢሉ ኣነ ናብኡ መታን ከቕርበኩም ንሓደ ንጹህ ዝኾነ ድንግል ዝኾነ ክርስቶስ እንታይ ገይረኩም ኣለኹ ከም መርዓት ሓፂየኩም ኣለኹ ኢሉ ምክንያቱ ኣባኹም ዘለኒ ቅንዓት እንታይ ኢሉ ልክዕ ከም ቅንዓት ኣምላኽ ኢሉ ቅንዓተይ እስመ ቀንዕ ለክሙ ቅንዓተ እግዚአብሔር በኣኹም እንታይ ይቐንዕ ኣለኹ ቅንዓት ናይ እግዚአብሔር ይቐንዕ ኣለኹ ካልእ ጎይታ ካብቲ ንሕና ዝመሃርኩልኩም ጎይታ ካልእ ጎይታ ዝሰብኩልኩም ከይህሉ ተጠንቀቑ ኢሉ ተጠንቀቑ ካብቲ ንሕና ንምህረኩም ዘለና ትምህርቲ ወላ መልኣኽ ካብ ሰማይ ምፅእ እንተመሃሩኹም ከይተኣምኑ ኢሉ መላእኽቲ መሲሎም ዝምህሩ ኣለዎ ማለት እዩ ከምቲ መልኣኽ ከምቲ ሰይጣን መልአክ ብርሃን ይመስል ከም ዝበሎ ሐዋርያ ጳውሎስ እወ ጥዑማት መሲሎም ብሩኻት መሲሎም ብሩኸይ ቅዱሰይ ሓወይ ሓብተይ በቃ በኣፍ መዓር ብልቢ ከዓ ናይ ዕረ ክሕደት ኣዳልዮም ዝምህሩ ኣለዉ ካብቲ ንሕና ዝመሃርናኩም ጎይታ ካልእ ጎይታ ዝምህርኩም ከይህሉ እስመ ቀንዕ ለክሙ ቅንዓተ እግዚአብሔር ቅንዓት እግዚአብሔር ቀንዓልኩም ኣለኹ ካብቲ ንሕና ዝመሃርናኩም ትምህርቲ ሰተት ከይተብሉ ኢልዎ እቲ ቅንዓት እግዚአብሔር አምልኮት እግዚአብሔር ዝበሃል ካብቲ ቦታትና ዝመሃሩና ትምህርቲ አቦታትና ሐዋርያት ዝመሃሩና ትምህርቲ ቅዱሳን አቦታትና ሰማዕታት ዋጋ ዝኸፈሉሉ እምነት ካብኡ ሰተት ከይበልና ንዑ አጽኒዕና ብምሓዝ ቅንዓት ክህልወና ኣለዎ እምነት አቦታተይ ከምቲ ናቡቴ ርስቲ ቦታተይ ኢሉ ዝሞተ ከምኡ ከዓ እምነት አቦታትና ኢልና ክንመውት ኣለና ማለት እዩ እግዚአብሔር በሃይማኖት ጸኒዕና ብምግባር ጽድቂ ተሃኒጽና ብንስሓ ተሓጺብና ቅዱስ ስጉኡን ክቡር ደሙን ተቐቢልና መወዳእታና ዕረፍቲ ነፍስና ይግበረልና እግዚአብሔር ዝደሊ ንሱ ቅንዓት እዩ እዚ ቅንዓት እዚ ሎሚ ግን ኣሎ ድዩ ቅንዓት እግዚአብሔር ቀደም እኮ ሰብ እምነቱ ቀይሩ ክበሃል ከሎ ሓዘን እዩ ከቢድ ሓዘን እዩ ዋላ እውን ሕጂ ሓዘን ንህሉ ግን ከም ናይ ቀደም ኣሎ ለሚድና ሎሚ ተራ ነገር ንሪኦ ማለት እዩ ሰብ እምነቱ ክሒዱ ወይ እምነቱ ሓዲጉ ክበሃል ከሎ እኮ ካብ እምነቱ ክሒዱ ዝበሃል ሲ ሞይቱ ክበሃል ይበልፅ ሓቀይ ሞት ጥዑም ቅድስት ድምያና ሰማይ ታዴና ሲ አባ መኮንን እንዲነሩ
ማርቆስ ዝበሃል ኣቦይ ነይረዋ ካብ ንእስነታ ካብ 3 ዓመት ኮላ ያ ቤት መቅደስ ዕብየዋ ንኣምላኽ ተሓጽያ ድማ ድንግል ኮይና ምስ 4 ደናግል ኮይና ንእግዚአብሔር ተስምሮ ነይራ ኣጋጣሚ ኮይኑ ዘመን ዲዮቅልጥያኖስ ከሓዲ ንጉስ ስለዝኾነ ስጎዱ ዝብል ንጣዖት ስጎዱ ዝብል ዘመነ ሰማዕታት ነይሩ ማለት እዩ ስጎዱ ዝብል ኣዋጅ መጽዩ ሽዑ ስገድ ኢሎም ኣብዩ መጀመርያ ኣብዮም ሽዑ ሓንቲ ጓል ከም ዘላቶ ስለዝፈልጡ ንሓንቲ ጓልጋ ክንቀትላይና ወይ ከዓ ስገድ ኢሎም ከቢድ እዩ ወይ ስገድ ወይ ከዓ ነዛ ጓልጋ ክንቀትላይና ኢሎም ወላደ ከዓ ውላዱ መጽዩ ልቡ ይገብረሉን እዩ ካብ ተቆትለዋ ስሓራይ ክሰግድ የልዎ ንጣዖት ሰጊዱ ጓሉ ከይትሞቶ ፈሪሕ ጓሉ ከይትሞቶ እና ፈርሐስ እሱ ይሞት ኣሎ ማለት ንጣዖት ሰጊዱ ንኣምላኽ ረሲዑ ብፍርሒ ተገዲዱ ማለት ወላ ተገዲድና ንኹንውን ክንኩሕዶ የብልና ንክርስቶስ ሽዑ ጓሉ ሰሚዓ ሓዚና ናይ በሓቂ ሰማዕ ክወዝስ ከምኡ ድዩ ኢላቶ ናይ በሓቂ ከምኡ ድዩ ኢላቶ እወ ከምዚ ምስ ወሉንስ ከምዚ ገይረ እምበኣር ብህይወት ብገጽካ ካብ ዝርኤካስ ሞትካ ተሰምዕ ነይሩ መሓሸኒ ካብ ሕጂ ንኔው ኣነ ጓልካ ይኮንኩን ንስኻ ከዓ ኣቦያ ይኮንካን ኢላቶ بعديو نجزيابير نتزر حنك نتمن تخصص قل نتمن تخصص زموت كرسوس كحيد كيا خيلات نص حسبه من تقال له مسوات زخفله قالوا خاسينو مالتي املاخ خاسينو سي قالوا خاسينو بقى نا املاخ انت رسعك كل يخسن بقى يلا خن حرج مساي إلات حزينو شو تمليسو باركم ندحر كوينو سيلوا بقى من تخرسوس سماعت النت واقع خفل يلوا بدحريو سجد مسولو أيسجد نيلو أيسجد نيلو دحريو بسماعة النت عارفه برخوتي يحضرنا بسماعة النت حالفه نعوز أمانة قالوا مخانا فليت أمكا نعان نتنا 4 دناقل ندما بخبيت زخونا سقاي سماعة النت حالفا كبرن مسقانا نجزيابير يخونو أبوتاتنا سماعتات زبلهم من تسم كريستوس من تأملكوت እግዚአብሔር من تقنعات أملاخ أملكوت እግዚአብሔር قناعتو يوم سماعت النت كفيلهم مالتي اسمه قناعت بيتك بلعني بيت እግዚአብሔር أملكوت እግዚአብሔር ዝፍጸመላ بيت እግዚአብሔር እምነት أملاخ ዝጸናዓላ በቃ قناعت بيت እግዚአብሔር ምህላው ማለት قناعت أملكوت እግዚአብሔር ምህላው ማለት እግዚአብሔር ቅንዓት አምልኮ ኣብ ልብና ይሕድረልና ካል ሰናይ ዝኾነ ቀን መንፈሳዊ ቀን ካብቲ ሰይጣናዊ ቀን ንርሕቕ እንተኮይና ካመመናን ብሰናይ ግብሪ ክንጸንዕ ኣለና እቲ ቅንዓት ዝበሃል ንሱ እዩ ንሰናይ ነገር ምቕናዕ ሰናይ ግብሪ ምግባር እዩ ሰብ ጽቡቕ ነገር ክገብር ከሎ ብትሕትና ንሰባት ክላኣኽ ከሎ ብትሕትና እግሪ ኣሕዋት እግሪ ጋይሽ ክሓጽብ ከሎ بدحتنا بزح منفسا وسرح سناي قبري كمسؤوت كهب كله نسشجرو خرد كله نحواتو خرد كله قنئي يحضر كاي مالتي اذا قنئزي بسناي نجر مقنع منفسا وقنئي سلازي كنقونو زغبانا قناعات بيت እግዚአብሔር ምህላው ማለት قناعات سناي قبر ምህላው ማለት قناعات سناي قبر ምህላው ማለት አቦታትና ዝምሁርና ነዚ ሰናይ ግብር ክንገብር ብርሃነ ዓለም ቅዱስ ጳውሎስ ናብ ሰብ ገላትያ ብዝጻፈው መልእኽቱ ምዕራፍ 4 ፍቅድ 18 እንታይሉ ሰናይቼ ከመጥቅኑ ለገቢረ ሰናይ በኩሉ ጊዜ ይሉ ሰናይ ንምግባር ክትቆኑ ሁሉ ጊዜ ሰናይ ንምግባር ክትቆኑ እሲ ጽቡቕ ነገር ይሉ ጽቡቕ ነገር ሰናይ ንምግባር ምቕናዕ ሁሉ ጊዜ ሰናይ ነገር ቅዱስ ቅኒ ይዝበሃል እገለ ከምዚ ሰናይ ግብር ገይሩ እገለ ዕሽር ሂቡ ኣነኻ ዕሽር ክህብ እገሊት ከምዚላ ነዳያን ረዲያ ኣነ ኸ ነዳያን ክህብ ንቤተ ክርስቲያን ሂቦም ኣነ ኸ ንቤተ ክርስቲያን ክህብ ኢልና መንፈሳዊ ቅን ምቕናዕ እዩ ስለዚ ንሰናይ ግብሪ ምቕናዕ እዚ ቅንዓት ኣምላኽ እዩ ቅንዓት ቤተ እግዚአብሔር ምህላው ብፍቅሪ ምቕናዕ ሰናይ ነገር እዩ ማለት እዩ ብርሃነ ዓለም ቅዱስ ጳውሎስ
نفس قرنطس عبد الله ملوختو معرف 12 فقد 31 انتي يلو قنو لانت تابي صقا نتا زعابي صقا انتي يغبروا يلو قنو يلو زعابي صقا يلو غليصوا زلو بزنتايو فقريا نخلو تطامر مالتي عباي صقا تبحال ስለዚህ بفقر كنقن كلنا صبغ يو نحنا خا نفقر مالتي كمتي احوات احات غربابتي بيتسب سبعين سبيتن تفقيرهم كتلو خلقا ولدن ولدن تفقيرهم كتلو خلقا غربابتن تفقيرهم كتلو خلقا احوات تفقيرهم كتلو خلقا سناي النجر مالتي ناهو سناي وناهو ادم صبي هلو اهاو برخم زبل استصالو تفقيرهم كتلو خلقا استباسو تعريقهم كتلو خلقا سناي نجري مالتي ስለዚህ ነታ ዘዓበየ ጸጋቁኑ ንፍቅርቁኑ مالتي ቅንዓት ቤት አምላኽ ምህላው ምእመናን ንሕና ቤት እግዚአብሔር ኢና ማሕደር እግዚአብሔር ኢና ስለዚህ ንሕና ኸአ ቤት አምላኽ ስለዝኾንና ብፍቅር ክንቀንዕ ንፍቅር ክንተባባዕ ፍቅር ክንገብር ኩሉ ግዜ ክንጽዕሪ ዘለና ማለት እግዚአብሔር ናይ ፍቅር አምላኽ ፍቅሩ ይዓድለና ምክንያቱ እግዚአብሔር ብፍቅሩ ክንነብር ይዝደሊ ሓደ ሰባት ተፋቂሮም ደስ ዘይብሎ ሰብ ኩሉ ይኽእል እዩ ወላውን ምሰባት ንሰባት ምሕረት ስለዝገበርና ይቕሬታ ስለዝገበርና ዝጸላአና ሰብ ኩሉ ይኽእል እዩ በቃ ጸርፊ ንፍቅር ነገር ንኸፍሎ ዋጋ ትእርቶም ለለይት ኤሮ ከወድቀ ለአለየ ጸርፍቶም ጸርፎኻ አባይ ወደቀ ከምስተባሃለ ንፍቅር ኢልካ ዋጋ ትኸፍሎ እትጽረፎ እትደኽሞ ደኻም ኩሉ ግዜ እንታዩ ዓስብሎ በረከት አሎ ስለዚህ ቅንዓት ቤት እግዚአብሔር ቅንዓት ፍቅር እግዚአብሔር ምህላው ቅንዓት ቤት እግዚአብሔር ንሓድሕድና ክንፋቀር ኩለና ይምእመናን መንፈሳዊ ቅንዕ ልብና ከሐድር ሰይጣናዊ ቅንዕ ከባና ክርሕቅ ተኮይኑ ምእመናን ህዝብ እግዚአብሔር ክንቆኖ ዝግባአና መንፈሳዊ ቅንዕ ክንገብሮ ዝግባአና መንፈሳዊ ስራሕ እንታይ እንተልና ጾምን ጸሎትን ኣብዚ ክንሪኦ ጸናሕና እንታይ ኢሉ ወቀጻይክዋ በጾም ለነፍሲ ኣብዚ ንመሃሮ ዘለና ርእስትና ኣብ መዝሙር 68 فقد 9 ዘሎ እንታይ ኢሉ اسم قناعت بيتك بلعني قناعت بيتك خم لبي كم حاوي سنه زنددني صرفت صرفو خا لباي اباي ودقه خم زبله نفسي لما بمتاي قصع خويلو بصوم احساخو صومكو مالتي ስለዚህ بصوم ሰባት ክንቀና አለና بصልዩ ሰባት ክንቀና አለና ክንጽልለና ክንጸውም አለና ማለት ቅንዓት ቤት አምላኽ ንስዩ ምክንያቱ نحنا نقدسلو بركات نرخبلو صومن صلوتن ስለዝኾነ ምስ አምላኽና ንረኸበሉ نحنا مع ማሕደር አምላኽ ንባል بصوم ምክንያት بصሎት ምክንያት بترفات صدق ምክንያት ይመመናን زي صلي زي صوم ሰብ ቤት አምላኽ ማሕደር አምላኽ መቅደስ አምላኽ ክባል አይከአልኒ زي صلي ሰብ ምስ አምላኽ ክነብር አይከአልኒ ቤት አምላኽ እግዚአብሔር ዝነብረሉ ቦታ ስለዝኾነ ምእመናን ህዝብ እግዚአብሔር ቤተ ክርስቲያን ትጽል ትጸውም እኮ እግዚአብሔር አማኸልና ከነብር እግዚአብሔር በረድኤቱ ከልወና በምህረቱ ከልለና በጸጉ ከንብረና መታኒ ስለዚህ ጾምን ጸሎትን ዘይብሉ ህይወት ጾምን ጸሎትን ዘይብሉ ሰብነት ጾምን ጸሎትን ዘይብሉ ማህበር ጾምን ጸሎትን ዘይብሉ ቅድስት ቤተ ክርስቲያን ዘይብላ እንተ ኮይና ቤት አምላኽ ክትባል አይተካልኛ ምክንያቱ ጾምን ጸሎትን ተዘየለ ብልዕን ድቃስን ጥራይ ማለት ቤት አምላኽ መቅደስ አምላኽ እግዚአብሔር ኣብ ብልዕን ድቃስን አይኮነን ዝነብር ኣብ ጾምን ጸሎትን ይዘነብር ስለዚህ ወቀጻይክዋ በጾም ለነፍሲ ነፍሲ በጾም ቀጻይክዋ ዘበለ ከምቲ ክርስቶስ አምላኽና ዝጾመ ንሕና ካ ክንጸውም ግዴታ አለና አቦታትና በጾም ምክንያቱም ምስ እግዚአብሔር ዝነብሩ ነይሮም አቦታትና በጾም ምክንያቱም فقد እግዚአብሔር ዝፍጹሙ ነይሮም ምክንያቱ መዓት ዘርሕቅ ምሕረት ዘውህብ ጾምን ጸሎትን አቦታት እንታይ ይብሉ ከምቲ ነትብርቱ ዕሳት ማይ ዘጥፎ ይብሉ ንቁጥዐ ድማ ንቁጥዐ ኣብ ልብና ዘሎ ቁጥዐ ኣብ ልብና ዘሎ ሓዘን ኣብ ልብና ዘሎ ክፍኣት ኣብ ልብና ዘሎ ሕማቕ ነገር كم إسات كوينو زكاة زلو بلبنا زلو زتفو انتايلنا ጾምን ጸሎትን ጸሎት መዘውታር ጥራይ ሓደ ግዜ ገለገለ ሰባት ሰቆይ ለሕርቅ ብልንታ ኮይነ ይብሉ ጸሎት ነዘውትር እስኪ ጸሎት ዘዘውትር ሰብ አይሐርቅኒ ርጉእ ህይወት ይዝሕስ
ከይነሐርቕ ኣቦታት ፈውስ ናይ ጸሎት ከምቲ ነቲ ብርቱዕ እሳት ማይ ዘጥፍኦ ነቲ ብርቱዕ ቁጣዕ ድማ እንታይ ዝገብሮ ጸሎት እንታይ ይገብሮ እዩ የጥፍኦ እዩ ክብርን ምስጋናን ንዑ ይኹን ነው ቁጣዕ ከም ምእመናን ምስ ዝሙት ዝተኣሳሰር እዩ ስምዒትካ ዘይምቁፅጻር ማለት እዩ ቁጣዕ ዘለዎ ብዝሙት ንኽወድቕ እውን ቀሊል ስለዚ ናይ ቁጣዕ መንፈስ ናይ ህድኣት መንፈስ ናይ ቁጣዕ ርሒቕና ናይ ህድኣት መንፈስ ኣብ ልብና ክሓድር ተኾይኑ ቅንኣት ቤተ እግዚኣብሔር ክህልወና እንተኾይኑ እንታይ ክንገብር ኣለና ክንፀውም ክንጽልል ኣለና ምክንያቱ ቁጣዕን ቅንኣትን ከቢድ ስለ ዝኾነ ኣቦና ኢዮብ ኣብ መጽሓፍ ኢዮብ ምዕራፍ 5 ፍቅዲ 2 እንታይ ኢሉ እስመ ለአብድ መዓት ይቀትሎ ወለእቡድኒ ይመውት በመዓት ወእቡድኒ ይመውት በመዓት በቅንኣት ይብል ነቲ ዓሻ ሰብሲ ቁጣዕ ይቀትሎ ኢሉ ንዓሻ ሰብ ቁጣዕ ይቀትሎ ነቲ ኣእምሮ ዘይብሉ ሰብ ድማ እንታይ ይገብሮ መዓት ቅንኣት ይቀትሎ ኣእምሮ ዘይብሉ ቅንኣት የጥፍኦ ንዓሻ ሰብ ድማ ቁጣዕ ይቀትሎ ልክዕ ኢኮ እንተዳ ቁጣዕ ትብል ድሕር ኮንካ ጸርፍሎ ባእስሎ ምትራማሎ ምቅስታልካ ኣሎ ማለት ዝቐንነ እንተኮይኑ ከዓ ልክዕ ኸሙ ማለት ስለዚ ቁጣዕን ቅንኣትን ናብ ጥፍኣት ዝወስድ ውሕጅ ስለ ዝኾነ ካብዚ ክንድሕ እንተኮይንና ድልድል የድልየና መሳገር ውሕጅ እሱ ከዓ እንታይ እዩ ህድኣት መንፈሳዊ ቅንኣት ጾም ጸሎት እግዚአብሔር ኣምላኽና ብጾም ብጸሎት ክነስምሮ ኣብ ልብና ዘሎ ቁጣዕን ቅንኣትን ከርሕቐልና ከጥፋኣልና ናይ እግዚአብሔር ሰናይ ፈቃድ ይኹነልና ብዘይካዚ ምእመናን መንፈሳዊ ቅንኣት ኣብ ልብና ክሓድር እስመ ቅንኣተ ቤትከ በልኣኒ ከም ዝብል ቅንኣት ቤት እግዚአብሔር ቅንኣት ማሕደር እግዚአብሔር ኣብ ልብና ክነብር ተኾይኑ እቲ ሰይጣናዊ ቅንኣት ሕማቅ ቅንኣት ዘይቅዱስ ቅንኣት ድማ ከርሕቐልና እንተዳደሊና ትሕትና ክንለብስ ብትዕግስቲ ክንነብር ይግባአና እዩ ትሕትና ትዕግስትን ሓደ ካብቲ ቅንኣት ዘርሕቕ መንፈሳዊ ቅንኣት ዘውህብ እዩ ትሑት ህዱእ መንፈስ ምሃብ ምርካብ ሓደ ዓብይ በረኸት ዘለዎ እዩ ዓብይ ጸጋ ዘለዎ እዩ ቅድሚ እግዚአብሔር ጸጉኡን በረኸቱን ይዓድለና እግዚአብሔር ኣምላኽ ነቲ ትሑት ህዱእ መንፈስ ዘለዎ ሰብ ኣይንዕቆን ኢሉ ነቢይ እግዚአብሔር ቅዱስ ዳዊት ኣብዚ ምንባባት ናይ ዝዕለት እዚ ድማ ሐዋርያ ያዕቆብ ኣብ ጽሓፎ መልእኽቱ ምዕራፍ 4 ካብ 6 ክሳብ 10 ተላኢልና ተራእሪና ወበእንተ ዝንቱ ይቤ እስመ ለእቡያን ይትሄዮም እግዚአብሔር ወለለ ያትሄቱ ርእሶም ይህቦሙ መጎሰ ኢሉ እግዚአብሔር ነቶም ዕቡያት ይንዕቆም እዩ እግዚአብሔር ኣርሕቆም እዩ ሸለል እዩ ዝብሎም ኢሉ ነቶም ትሑታት ግና እንታይ ይብሎ እንታይ ይህቦም ኢሉ መጎስ ይህቦም እግዚአብሔር መጎስ ይዓድለና እግዚአብሔር ኣምላኽ ነቶም ትሑታት እንታይ ይህቦም ኢሉ መጎስ ይህቦም መጎስ እግዚአብሔር ክንረክብ መንፈሳዊ ቅንኣት ኣብ ልብና ክሓድር እስመ ቅንኣተ ቤትከ በልኣኒ ከም ዝበለ ቅንኣት ቤት እግዚአብሔር ቅንኣት ድሕነት እግዚአብሔር ኣብ ልብና ክህሉ እንተኮይኑ ትሕትና ክንለብስ ኣለና መጎስ እግዚአብሔር ዘውህብ ትሕትና ስለ ዝኾነ ኣትቱ ርእሰክሙ ወያልዕለክሙ እግዚአብሔር ካ ኢሉ ርእስኹም ኣትሕት ትመብሉ ኢሉ እግዚአብሔር ድማ እንታይ ከብለኩም እዩ ልዕል ከብለኩም ኢሉ እግዚአብሔር ልዕል ከብለና እንተኮይኑ ርእስና እንታይ ክንገብር ኣለና ትሕት ክንብል ኣለና እግዚአብሔር ትሑት መንፈስ ህዱእ መንፈስ ይዓድለና መልክዕ ንሱ ይመመናን መልክዕ ናይ ወዲ ሰብ ትሑት ህዱእ መንፈስ እዩ ቁጣዕን ስጋዊ ቅንኣትን መልክዕካ እዩ ዘጥፍእ ግርማካ እዩ ዘጥፍእ መንፈስካ እዩ ዘርሕቕ መጎስ ዘውህብ ግን ትሕትና እንትዕግስን እዩ ስለ ዝኾነ እኮ ቅዱስ ጴጥሮስ ነንስቲ ክምዕል ከሎ እንታይ ኢሉ ኣብ ልብኽን መልክዕኽንስ ግዳማዊ ብዝኾነ ብስራሓት ርእሲ ክቡር ክዳውንቲ ብምእሳር ብወርቅን ብሩርን ብምእሳር ኣይኩን እንታይ ዳ እቲ ኣብ ልቢ ወዲ ሰብ ዘሎ ትሑት ህዱእ መንፈስ ይኹን ኢሉ ኮሚዒዱ እዚ ዘይበርስ መልክዕ ኣብ ቅድሚ ኣምላኽ ድማ ክቡር መልክዕ ኢልዎ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 ገሊፅዎ ዘሎ ማለት ስለዚ ትሑት ህዱእ መንፈስ ክህልወና ኣለዎ ኣቦታትና ስጋዊ መዓት ኣርሒቆም ስጋዊ ቅንኣት ኣርሒቆም መንፈሳዊ ቅንኣት ኣብ ልቦም ዘሕደሩ ትሑትን ህዱእን መንፈስ ዝሰዓሩ ብትሕትናኦምን ትዕግስትኦምን ምክንያት እዩ ትሕትና ናይ ኣቦታትና ዘደንቕ ትሕትና እዩ ሓደ ታሪክ ክዕልለኩም ኣለና ዶ ጽቡቕ ናይ ቅዱሳን ኣቦታትና ታሪክ መቸም ኩሉ ግዜ ከም መዓር
طعمي أي من نوني خا أبزي ورحية كاتيت زنبب مصحف سنكسر أب على شومنت يكاتيت زلو تاريخنا يابونا موسى نيابونا صادق إلياس زدبر سيحات زبل تاريخ الله إلياس زدبر سيحات برخوتو مسكولاتنا يحضر إذا صادق زي أزيو بإيش እግዚአብሔር ትሩፈ ምግባር ይሉ ይጽዋዕ ቅዱስ ያሬድ ወና አብድርሰቱ እንታይሉ ዘም ደብረ ደናግል አባ ኤልያስ ወትሩፈ ምግባር አርኬሌድስ አረጋው ጻድቅ ዘውጎ ሙሴው ኤልያስ ይሉ ገሊጾሎ ማለት ኤልያስ ተዋሂሉ ገሊጾ ዘሎ አቦና ቅዱስ ያሬድ እሱ ስለዚህ ትሩፈ ምግባር ይነሩ ጻድቅ እዚ አብ ዘመኑ ኸአ ቴዎዶሲዮስ ዝበሃል ንጉስ ነሩ እዚ ንጉስ ጻድቅ ንጉስ ይነሩ ግን ውላድ አይነበረው አለሁም ደምሳይ እዚ ጻድቅ ንጉስ ውላድ አይነበረው አዝዩ ሐዘን ነሩ በቃ ኩሉ ጊዜ ይጽል ነሩ ግን እግዚአብሔር ውላድ አይያው እግዚአብሔር አምላክ ውላድ ዘይብሎም ውላድ ይዓድለልና ፈቃድ እግዚአብሔር አይኮነን ማለት ሽዑን ታይሎም ነቶም ቅዱሳን ገዳማውያን ባህታውያን አቦታት ተጻድቅ ንጉስ ጽሒፉ ካባኹም ካመነኮሳት ሓደ ጻድቅ አቦስ ዘጻናና አንድ ዝምህረኒ ስለዱ ደይሮ ሽዑቶም አቦታት ካ መሪጾም ነባ ኤልያስ መሪጾም ማለት እስኻ ኸይድካ ንጉስ ቴዎዶሲዮስ አጸናናዓዮ ጻድቅ ንጉስ አጸናናዓዮ እታ መልእኽቲ ካ ጽሒፎም በኻልእ መነኮስ ገይሮም ፈነውነ ለከ ብእሴ ጻድቀ ቅዱሰ ዘስሙ ኤልያስ አምሳሌ ኤልያስ ነቢ ጻድቅ ዝኾነ ሰብ ቅዱስ ዝኾነ ሰብ ኤልያስ ይሽሙ ልክ ነቢ ኤልያስ ዝመስል ጻድቅ ሰብ ሰዲድና አልካለና ኢሎሞ ታጉይሱ ሱኻ ተጸቢዮ ማለት ሽዑ ጸዊ መጽዩ ኣብ ገዝኡ ጸሎት ምስ ገበረሉ ቃል እግዚአብሔር ገይሩ ከጸናናዕን ከሎ እንታይ ኢልዎ እቶም መነኮሳት አቦታት ክጽሕፉ ላይ ከለውሲ ናይ በሓቂ ጻድቅ ከም ነቢ ኤልያስ ይኻይሎምን እሞ ተግባርካ ስንታዩ ኢሎም እቶም አቦ ኤልያስ ግን ትሑት እዮም ነይሮም ሰብሲ ብግብሩ ዝፍለጥ ብስርሑ ዝፍለጥ ከመይ ገረዳ ከም ነቢ ኤልያስ ክመጻነ ዳ ወሪድኒ ኢልዎ ንነቢ ኤልያስ ብጽድቁ ብትሩፋቱ ብስርሑ ጥራይ ዝኣክል ሲልዎ ኮኻት ምግቡ የምጽሉ ነይሮም ሕብስቲ ሒዞም ልመጹ መኳኻት ይምገብ ነይሩ ኣነ ግን ብሓጢኣተይ ምኽንያት ብድኻመይ ምኽንያት ግን ክበልዑ ኢለ ዝቐረብክዎ ብደገ ዝጸጣሕክዎ መግበሲ ኮኻት በልዑ ላይ ከመይ ገረና ከም ኤልያስ ክኸውን ኢልዎ ትሑት ኤልያስ ነይሩ ማለት እዩ ትንጉስ ጻድቅ ኢኻ ማሕበር መስኪንልካ ኣቦታት መስኪኖምልካ ክብሎ እዩ እዋ ኣነ እየ ክብል እዩ ተሓሳብ ግን ኣቦታት ብትሕትና ነፍሶም ዝገዝኡ እዮም ቅዱስነኦም ክግለጽ ዘይደልዩ ሞጎስ ናይ ደቀ ሰባት ዘይልሉ ውዳሴ ከንቱ ዘይደልዩ ቦታት እዮም ከመይ ገረና ከም ኤልያስ ክኸውን ንኤልያስ ኳኻት መግቢዮም ጽሉ ነይሮም ኣነ ግን ኳኻት እዮም ካብ መግበይ ዝወስዱ ላይ ከመይ ገረ ከም ሰብ እኮ ብግብሩ ዝፍለጥ ኳኻት እናበልዑ ላይ ከሎ ከመይ ገረ ከም ኤልያስ ክኸውን ክኽእል ኢልዎ ትሕትንኡ ተገሪሙ ንጉስ በል ሓደ ሕቶ ክሓተካ ኢልዎ እግዚአብሔር ሲ እንታይ ኮይኑ ውላድ ዘይሃበኒ እስኪ ንእግዚአብሔር ኣመልክተለ ኢልዎ ሽዑ ምስ ጸለየ ኣቦና ኤልያስ እንታይ ኢልዎ ኣቦና ጻድቅ ኤልያስ ዘደብረ ሲሓት እግዚአብሔር ሲ ውላድ ዘይሃበካ ምኽንያት ክነግረካ ኢልዎ ብድሕርናትካ ዘመነ መናፍቃን ክመጽእ እዩ ዘመነ ክሓቲ ክመጽእ እዩ ስለዚ ውላድካ ምስቶም ክሓቲ ምስቶም መናፍቃን ሓቢሩን እግዚአብሔር ከይቆጥዕ ዘለዓለማዊ ጥፍኣት ከይረክብ ኢሉ እግዚአብሔር ውላድ ዘይሃበካ ዘርኢ ከልኪልካ ደሎ ኢልዎ ስለዚ እግዚአብሔር ውላድ ዘይሃበካ ንዓኻ ንጽቡቕ ነገር እዩ ተቀበሎ ኢልዎ በዚ ተጸናኒዑ አቦና ንጉስ ቴዎዶሲዮስ ተጸናኒዑ እግዚአብሔር አምላኹ መስጊኑ ማለት ሓደ ጊዜ እግዚአብሔር ለሚናዮ خلقنا ከሎ መልሲ ዘይህበና ዘሎ ንዓና ጽቡቕ ነገር እዩ ማለት ዘይመለሰልና ከይመስለና እንተ ይህብናኻ ድሕዶንግ ይህብናኻ ትዕግስቲ ክምህረና ደሊሎ ማለት እንተ ዘይህበናኻ ንዓና ዝጠቅም አይኮነን ማለት ንዓና ዝጠቅም ይህበና እግዚአብሔር ንዓና ንድሕነት ዝጠቅም ንዓና ዘድልየና ኢና ንሓስብ እግዚአብሔር ግን ዘድልየና እዩ ዝሓስብ ንሕና ንደልዮ ንሓስብ እግዚአብሔር ግን እንታይ ይህበና ዘድልየና ይህበና ክብሪ ምስጋና ንዑ ይኹን ነው ስለዚህ አቦታት በትሕትናኦም ጉሩም ዝኾነ ትሕትና እዩ ነይርዎም በትሕትናኦም ሰብነቶም አግዚኦም ብቅድስና ዝነብሩ ቅዱሳን አቦታት እዮም ዘለውና ኣብ ጊዜ መከራ ምዕጋስ ንዝመፀካ ፈተና ተዓጊስካ ምሕላፍ ንቁጣዓኻ ምህዳእ
ካብኡ ዝዓቢ ትዕግስቲ የለን ኣቦታትና እንታይ ይብሉ ካብቲ ንኸተማ ወይ ከዓ ንሃገር ዝገዝእ ሰብ ሲሉ እቲ ንስምዒቱ ወይ ከዓ ንቁጥዑ ዝቆፃፀር ሰብ ንሱ ይበልፅ እዩ ስለዚ ትዕግስቲ ኣብ ህይወትና ገዳሲ እዩ እቲ መንፈሳዊ ቅንኣት ኣብ ልብና ክሓድር ሰይጣናዊ ቅንኣት ካብ ልብና ክርሕቕ እንተኮይኑ ቅንኣት ቤት እግዚኣብሔር ኣብ ልብና ክነብር ተኮይኑ ምእመናን ትሕትናን ትዕግስትን ጌርና ንሰብነትና ክንገዝእ ይግባአና እዩ እግዚኣብሔር ትሑት ልቦና ንጹህ ሰብእና ይዓድለና ኣብ መወዳእታ ምእመናን እስመ ቅንኣተ ቤትከ በልዓኒ ቅንኣት ቤትካ በልዓኒ ከም ዝበለ ቤት እግዚኣብሔር ንሕና ኢና ኢልና እግዚኣብሔር ኣምላኽና ክብርን ምስጋናን ንዑ ይኹኖ ናብ ቤት መቅደስ ከይዱ ብጭጉራፍ ገይሩ እዩ ነቶም ኣብ ቤት መቅደስ ዝነበሩ ሰጊግዎም ንመቅደሱ ኸ እንታይ ገይሩ ኣንጽሂዎ ቤተይ ቤት ጸሎት ያይልዎ ናይ ጸሎት ቤት ንሕና ኸ ሰብነትና ኸ ናይ ጸሎት ሰብነት ይክኸውን ዘለዎ ኣንጽሂዎ ነቲ ቤት መቅደስ ጽሩይ ገይርዎ ብዓመፅ ብርክሰት ብጥፍኣት ብዝሙት ንቤቱ ኣርኪሶሞ ነይሮም እግዚኣብሔር ድማ ብጭጉራፍ ገይሩ እንታይ ገይርዎ ኣንጽሂዎ ክብርን ምስጋናን ንዑ ይኹኖ ስለዚ ንዓና ኸ ኣብ ህይወትና ጭጉራፍ የድልየና ኣሎ ዘንጽሃና እቲ ጭጉራፍ ናይ ህይወትና እንታይ እንተኢልና ንስሓ እዩ ከምቲ እግዚኣብሔር ንቤቱ ብጭጉራፍ ገይሩ ዘንጽሆ ንሕና ኸ ንሰብነትና ቅንኣት ቤት ኣምላኽ እንድሕር ኣለና ኮይኑ ንሕና ብኣርኣያ ስላሴ ዝተፈጠርና እግዚአብሔር ኣብ ሰብነትና ዝሓድር ምዃኑ እንተ ኣሚንና መጀመርያ ሰብነትና ክነንጽህ ኣለና ኣብ ሰብነትና ዘሎ ሕማቕ ሓጢኣት ሕማቕ ሓሳብ ሕማቕ ግብሪ ኣብ ሰብነትና ዘሎ ቂምን በቐልን ኣብ ሰብነትና ዘሎ ሕማቕ ፍትወት እኩያት ሃጣውእ እኩያን ፍትወታት ኣርሒቕና ብንስሓ ተሓፂብና ብኑዛዜ ቅድሚ ቦታትና ቀሪብና ኢና ናብ ኣምላኽና ክንቀርብ ዘለና ማለት ዘለናያ ዘመን ግን ፈታኒ ዘመን ኮይኑ ክንዲ ሰብነትና ብጭጉራፍ ንስሓ ኣንጽሂና ናብ ኣምላኽና ንቐርብ ክንዲ መንፈሳዊ ቅንእ ንቐንእ ብኻልእ ክንቀንእ ጀሚርና ሰብ ሎሚ ዘለናያ ዘመን ከቢድ ዘመን እዩ ብጽድቂ ዝቐንእ ክንቀንእ ዝግባአና ብሓጢኣት ንቐንእ ኮይንና ሓጢኣት ንምነ በቶም ኣብ ሓጢኣት ዝነብሩ ሰባት ንቐንእ ደስ ክብሉኻ ንብል ማለት እዩ ነፃ ከምድላዮም ገብሩ ንብል ክንዲ ሰብነትና ካብ ሓጢኣት ኣግዚእና ካብ ሓሶት ሓሊና ንነብር በቶም ዝሕስቡ በቶም ዘላገጹ ንቐንእ ክንዲ ሰብነትና ካብ ዜናትካ ምድላይ ንሕሉ ነቶም ዜናቶም ዝደልዩ ዜናቶም ንብረት ዝወስቱ ብኦም ንቐንእ በቃ ሰብ ዘለናያ ዘመን ከቢድ ዘመን ኮይኑ ንሓጢኣት ንቐንኣሉ ዘመን ጥራይ ኮይኑ بحاتيات كن نبر من يلو زمن كوين قدوس مصحفنا ግን እንታይ ዝብል ነብይ እግዚአብሔር ቅዱስ ዳዊት ኣብ መዝሙር 36 ፍቅረ 1 እንታይ ኢሉ ኢትቅና ላይለ እኩያን ወይ ኢትቅና ላይለ ገበርታ አመጻ ኢሉ እስከ መሳይር ፍጡነ ይብሱ ወከማ ሐመል ማለ ሐምል ፍጡነ ይወድቁ ልክዕ ከም ሳዕሪ ቀልጢፎም ስለዝነቅጹ ልክዕ ከምቲ ሐምሊ ቀልጢፎም ስለዝወድቁ ኢሉ በቶም ገበርታ አመጻ ገበርታ ኃጢአት ገበርቱ ክፉ እንታይ ትግበር ኢሉ አይትቅና ኢሉ አይትቅና ነቶም አምልቆጣት ዝስዕቡ ንሓጥ በኃጢአት ዝነብሩ ከም ድላዮም ዝነብሩ ዘለው ሰባት መወዳእታኦም ንራእያ ጣዕሳን ሓዘንን ሕማምን ሞትን እዩ እግዚአብሔር ካብኮም የድሕነልና እግዚአብሔር ናብ ልቦም ይምለሰልና ንኹልና ናብ ልብና ይምለሰና ህዝብ እግዚአብሔር بحاتيات مقنع مالت سبنت كان حاتيات نسيطان أجزي كامن بار منفسها وقنئي زي كونه سيطانا وقنئ محاز مالت قداموت أبوتاتنا بما يأهل تدمسيسون تقوينه بحاتيات سلزقون تاريخنا أبوتاتنا قليس والله دحر موت أبونا أدم نايكلت تولدو يم كوينه مالت دقق عيلن دق سيمن سيتن كوينو دق سيت دق عين اتوم دق سيت بنصحنا بقدسنا زنورو باملكوت እግዚአብሔር زنورو دق عين دما بحاتيا زنورو
በቃ ተንደቀቃየን ምልኩዓት ደቃ ንስዮ ስለዝነበራ በቃ በኃጢአት ይነብሩ ነይሩ ብርክሰት ይነብሩ ነይሩ እግዚአብሔር ካብ ርክሰት ካብ ኃጢአት ይሰውረና ሽዑቶም ደቂ ሴትና ዓለም መንዲ ነው መላእክት ተባሂሎም ዘለው እኮ ንሶም እዮም ናይ መላእክት ማዕርግ ናይ መላእክት ጸጋ ስለ ዝበጽሑ እዮም ሽዑ እንታይ ኢሎም ናብ ደብረ ቅዱስ ከይድና ኢሎም ሰብነትና ካብ ኃጢአት አግዚና በድንግልና ንእግዚአብሔር አምላክ ከነገልግሎ ኢና በንጽህና አምላክ ከነገልግሎ ኢና ልክዕ ከም መላእክት ኮይና ክንነብር ኢና ኢሎም መነኮሳት ኮኑ ማለት ብሕትውና ከጅምሩ ካብ ሰባት ርሒቆም ካብ እንስት ካብ ሰባት ርሒቅና በንጽህና ክንነብር ኢና ኢሎም ሓሲቦም ማለት ዓለም ብርክሰት ስለ ዝተዋሓጠት ተማባጺዖምና አምላኹም መብጽዓ አትዮም ምእመናን ንስተውዕለሉ መብጽዓ ከቢድ መነኮስ ነይሩ ሰብ ወይ ከዓ መነኮስ ነይራ ናብ ዓለም ተራ ተመሊሱ ከምቲ ተመሪዑ ቃል ኪዳኑ ዘፍርስ ሰብ ልክዕኹም እዩ መብጽዑ ዘፍርስ ማለት ስለዚህ እዚኦም ሰባት እዚኦም ብድንግልና ንኽነብሩ ብንጽህና ንኽነብሩ ካብ ኩሉ ኃጢአት ርሒቆም ክነብሩ ኣብ ደብረ ቅዱስ ነይሮም በአንጻሩ ድማ ደቂ ቃየን ድማ በኃጢአት ብርክሰት ይነብሩ ነይሮም ሽዑ ብማዕዶ ኮይኖም ሪኦሞም ንመፍቀደ ደብር ኢሎም ከምዚ ኢሎም መነኮሳት ናብ ከተማ መጽኦም ሽዑ ከተማ ምስ ወሓጦም ኣብ ከተማ ዝተርፉ ገለገለ መነኮሳት ማለት ንሳቶም ድማ ምስ ረአይዎም ደቂ ቃየን ተንጠላጢሎም ጥራሕ ነፍሶም ኮይኖም ዝሙትን ርክሰትን ኃጢአትን ክፍጽሙ ምስ ረአይዎም ቀኒኦም ብኦም ቀኒኦም ክንደይ ዳጥዕም እዩ ህይወቶም ኢሎም ማለት ሞ ንግደፎ ህይወት እዚ ንመሓሓል ተባሂሎም በቃ በዝሙት ንምረ በኃጢአት ንምረ ነናትና ንስትንሐስ ንንበር ኢሎም አው ሁሉ ኸፍ ኢሎም ማለት ተወጋጊዞም በኃጢአት ዝነብሩ ኮይኖም ንጉዓት ሰባት ዞም ንጉዓት ኣብ ዓለም ገዘፍቲ ሰባት ዝበሃሉ ዝወለዱ ንሶም እዮም ምክንያቱ ንጽህና መላእክት ናይ መላእክት ንጽህና ናይ አጋንንት ኃጢአት ርክሰት ዝረአዩ እዮም ክሳዕ ናይ መላእክት ማዕርግ ዝበጽሑ እዮም ነይሮም እዚ ሁሉ ጸግኦም ሓዲጎም ግን ንታሕት ወሪዶም ወዲቆም ብቦታን ብቅድስናን ወዲቆም ኣብ ኃጢአት ክነብሩ ጀሚሮም ምድሪ ተበዲላ በቶም ዝወለድዎም ከይተረፈ ዓለም ተበዲላ ዓለም ብርክሰት በኃጢአት ዓለቅሊቃ እግዚአብሔር ድማ ንሰባት ብምፍጣሩ ተጣዒሱ ኣብታ ምድሪ ዝነበሩ ነፍሳት ቅዱሳን ኖህን ደቁን ጥራዮም ነይሮም ሸሞንተ ነፍሳት ጥራዮም ነይሮም እግዚአብሔር ነዞም ሸሞንተ ነፍሳት አድሒኑ ንኩሉ ዓለም ታገይርዋ በማየ ህሽዑ ድምስስ ሳቢሎ እግዚአብሔር ካማየ ስራዌ ካማየ ጥፋት ካማየ ድምሳስ የድሕነና ብምንታይ ምክንያት እዚ ብቕነ ማለት ብስጋው ቅነ ምክንያት ብስጋው ምቅነ ምክንያት ሲ ዓለም ጥፍያ ቀኒኦም ስለ ዝወረዱ እዮም ንዓለም አርኪሶማ ብምንታይ በኃጢአት ቀኒኦም ምእመናን አይኮነን ሰብነትና አይኮነን ህይወትና ዓለም ትጠፍያ ሎም እኮ ዓለምና ቆቀሊል እኮ ንሓድ ሕደን ክቃናና ሃገርና ሃገር ንጉስ ንጉስ ዓድና ዓዲ ክቃናኑ ክብሉ ኮይም ህይወት ሰብ ህይወት ምእመናን ህይወት ንጹሃን ሰባት ዝልክሙ ዘለው ብቕነ ዝጠፍእ ዘሎ ነፍሲ ቀሊል አይኮነን እግዚአብሔር አምላክ ናብ ልቦም ይምለሰልና ስለዚህ ህዝብ እግዚአብሔር ዓለምና መንፈሳዊ ቅን እህልዋ ዓለምና ካብ ስጋዊ ቅን ርሒቃ بمنفس أملاح تمريحة بنصحة تمليسة فقد እግዚአብሔር ፈጺማ ክትሐልፍ እንተ ኮይና በዚህ ህይወት እዚና ክንነብር ዘለና ማለት እዩ ብርሃነ ዓለም ቅዱስ ጳውሎስ ነቶም ኣብ ዓለም ዝነበሩ ክነቅፎም ከሎሲ እንታይ ኢሉ ነቂፍዎም ጽጉባነ ቅንዓት ጽጉባነ ኃጢአት ጽጉባነ ሩክስ ቅንዓት ዝጸገቡ ኃጢአት ዝጸገቡ ርክሰት ዝጸገቡ እተናንስቲ ተፈጥሮን ሓዲገን እቶም ሰውት ተፈጥሮም ሓዲጎም ናብ ርክሰት ስለዚህ እግዚአብሔር ድማ ንጥፋት አህሊፉ ይብዎም ኢሉ በሰንክ ክፍአቶም በሰንክ ኃጢአቶም ኢሉ ስለዚህ ዓለምና بقناعات زصغو برخصت بحاتيا زصغو يا تفرزلا تي እግዚአብሔር አምላክ አህሊፉ ዝህበና ዘለውን እኮ በዝ ምክንያት እዚ ካብዝ ቅነ ዝርሒቅና መንፈሳዊ ድሕነት ክንረክብ ናይ እግዚአብሔር መንፈስ ክንወርስ ስጋ መንግስተ ሰማያት ክንወርስ እንተ ኮይና ምእመናን እስመ ቅንዓተ ቤትከ በልዓኒ ቅንዓት ቤትካ በልዓኒ ከም ዝበለ بقناعات بيتو قدس بيتو بيت كريستيان بقناعات امنت እግዚአብሔር
بفقري بسناي قبري كنقن بتحتنا أنت عجستن كننبر بعبيو خا بنسحات حاسبنا قدوس سجون كبر دومن بمقبال بمنفسا وقنا كننبر يا بيت كريستيان صواعنا زلا مغنياتو بيت እግዚአብሔር ተባሂሉ ዘሎ نحنا سبنت مؤمنان محبرنا قدس بيت كريستياننا دما ስለዝኾነት ቅንአት ቤት እግዚአብሔር ኣብ ልብና ከሐድር ስጋ ወቅኒ ሰይጣና ወቅኒ ድማ ከባና ክርሕቕ ናይ እግዚአብሔር ኣምላኽ ረድኤት ናይ ቅዱሳን ጸሎት ኣይፈለየና እስመ ቅንአተ ቤትከ ከም ዝበለ ኣብ ምኩራብ ከይዱ ጎይታና ኢየሱስ ክርስቶስ ንኩሉ ትምህርቱ ወንጌሉ ዝመሃረ ንሕና ድማ ብቅንአቱ ክንነብር ኣብ መወዳእታኮ እንታይ ትምህርት ምልክት ተርእየና ምስ ወልወሲ ነዚ ቤት መቅደስ እዚ እንታይ ይግበሩ ኢሎም ኣፍርስዎ ኣነ ድማ ኣብ ሰለስተ መዓልቲ ተኸገብሩ ኢሎም ካሃንጹ ኢሎም በርባዓን ሽዱሽተ ዓመት ተሃንጸ ቤተ ክርስቲያን ሰኸመይ ጌርካ ኣብ ሰለስተ መዓልቲ ተሃንጹ ኢሎም ወሰም ካገሪሞም ንሱ ዝብሎም ዝነበረ ግን ብዛዕባ እንታይ እዩ ብዛዕባ መቅደስ ስጉ እዩ ማለት እዩ ንዓይ ቅተሉን እዩ ዝብሎም ዘሎ ምስ ቀተልኩምኒ ኣብ መቃብር ሰለስተ መዓልትን ሰለስተ ለይትን ጸኒሐ እንታይ ክገብር እየ ነዚ ኸ ሃዋርያት ምስ ተንስእ ዘኪሮም ክገርመኩም እግዚአብሔር ዝቐነአ ንዓና ንምድሓኒ ማለት እዩ 46 ዓመት ዝገበረ ዝበልዎኮ እንተዳሪና 46 ዓመት ይተሃኒጹት ቤት መቅደስ 46 ዓመት ዝወሰደ ዓብይ ህንጻ እዩ ጉሩም ዝኾነ ህንጻ እዩ ነይሩ ስጋዌ ነገረ ድህነት ብመን ተነጊሩ በተን 46 መጽሓፍቲ ናይ ኣውሪት ክንደየን 46 እየን ስለዚህ እቲ ኣብ 46 መጽሓፍቲ ኦሪት ዝተነገረ ድህነት ኣነየ ዝተነበዩለይ ትንቢት ኣነየ ንዓለም ንኸድሕን ዝመጻኹ ብመንፈሳዊ ቀናት ኣነየ ንዓይ እንተላ ኣነ እንተላ ሞይተ ኣነ እንተላ ተሰቂለ ክድሕኑ ትኽእሉ ዝብለና ዘሎ ስለዚህ እግዚአብሔር ኣምላኽ ክንቀንኦ ክትደሊ ብዛዕባ ድሕነት ነፍስና ስለ ዝኾነ ንሕና ከዓ መንፈሳዊ ቅንእን ንቆንኦ ቅንኣት ልክዕ ከም ናይ እግዚአብሔር ብዛዕባ ድሕነት ነፍስና ሓሲብና መንፈሳዊ ቅንእ ክንቅንያ ቤተ ክርስቲያን በዚ ዕለት ምኩራብ ሰሙን ኢላ ትዝክረና እትምህረና መንፈሳዊ ቅንኣት ኣብ ልብና ክሓድር ብቤቱ ክንቀንእ ብሰብነትና ማሕደር እግዚአብሔር ዝኾነ መቅደስ እግዚአብሔር ዝኾነ ሰብነትና ክንቀንእ ብማሕበርና ክንቀንእ መንፈሳዊ ቅንእ ሒዝና ከዓ ናብ ቤቱ ክንመጽእ ቃሉ ክንሰምዕ ሰናይ ግብሪ ክንገብር እግዚአብሔር ኣምላኽና ከምዛ ቀዲምና ዝገለጽናዮ ቅዱስ መንፈሱ ይዓድለና ብጸጉኡ ይደግፈና ናይ ድንግል ማርያም ኣዴና ናይ ቅዱስ ገብርኤል መልአክ ናይ ኣቦና ኣቡና ኣብየ እግዚእ በረኸት ረድኤት ጸሎት ቃል ኪዳን ምስ ኩላትና ይኹን ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር